حكنا مزراب كيتردانا بحلم دياتياتنا ذا فيديو ندرفن سلام تقاتلتنا إذا channel كما يتخونوا تبوك تكونوا ناي وتر تمليتان بحقنانيو بزيك العالم نتي كخوني كما زي كون تبل درفن تي زيمان تي قطمن مستي نريو زلنا رأي ويون تسألتات نريو زلنا أنا بحكي وزك عليو أي كعلني كنبلاي نخلينا بفلا بإنجليش impossible زبل قال انتهى تبل تقال الحريقهم impossible I am possible يا تبل لما زي ما كان تاريخاتها impossible أي كعلن يا تبل يكعليه مالتيو بزخونه قدانا إيرترا تلعيلو أبز بحالو لزولو إيرترا كم زخد كون تخل دقوة كان حتى جن نسخة أنا نسخي كلاتنا انتهيو إجامنا بزي مباليو يس كم زخوين كنريا ندلينا انتهيت إجامنا كلنا دما بحنقولنا قلبتنا بقطبانا بقولو تدالينا نعدنا نمعباي زيادة كنسرح لنا أبد حريت زيادة بزعبوك زعربي إزي عبد الإيرترا زخون زولو بملكة تقال عالم كترو يخلهون ترقم زباكايو مجمر ياقن بليس لايك جيركم وتو نابت channel نابت فيديو مالتيو هجي نابتي كندار زولو نسكر what is going on what is happening let's start are awaiting the Iranian response to the draft peace agreement to end the Iran conflict. And it comes as the U.S. military strikes two more Iranian ships that were caught violating the blockade Friday amid a fragile ceasefire. Let's go live now to Lucas Tomlinson. He is in Dubai with the very latest on these peace talks that are kind of at a standstill right now. That's right. We're still waiting on that response. Aisha, now all was calm today in the UAE after 3 different missile and drone attacks from Iran earlier this week and after U.S. destroyers came under attack in the Strait of Hormuz on كجمر كلان تايلا we are waiting waiting متبايا خوينا فتت يا خوينا زلا we are waiting إيران ملسابيا مبيلار إيران حنجدات أليماتوميا so إيران أبكال قداياتهم على by the way كال نجرون يبحلا لبوغن إيران بحفشة ملسك وهابزك بو إيران كسب حج ملسك كتباي كالتن ويبلت نويبلت تم أسكت أبيلا تربيت ويس بيوم كمزلو لك كمزين تايلو محاندة غازيتا هذا ميديانا أمريكاسي دونالد ترامب سلك كمزي ودع 15 عامة مجمريا قوال زغو سري غوين زلو بكا تليفون هزو معاسيا تدول اللي إيران معاسيا كدول معاسيا كتصعف قبل يدو عالدلو سلازي تشاقلو ترز دايبو خمزو اللي يمزو نقروا زلو by the way أمريكاوين كتصحوا جميرا مالو أبزوين Administration keeps saying they expect an answer from Iran today, when not much has changed in the last few days. And specifically from whom are they expecting an answer today? Yeah, that's an interesting question. America's التليفر الميديا زقبرو زلو غاسكي كم من يوم ملسوس بيزلو سلامتاي كملسوس بيلو مالتي بغنياتو كتزرار باي كان خان كزرار بخاي كان يون كره بخاي دليل لون هند بتحجي دبداب بس يتكلم ملسك بخام صبايسي قربسي كم من يوم بيزلو انت عينت ملسيوم كنت بيزلو يم زلو زلو حتى دونالد ترامب خمزلو متواريدي فلتني زبال زلو توردتي دارغا ملاغتي يخوين زلو ملاغص مصاوتنا يقولون مصاوتنا شرافات غيرات ايران دونالد ترامب بروفيسور بيبز بحال انتايلو لكم دونالد ترامب كانوا ويم حسيبهم زلو ايراني بريزيدنتነት ناتوسي كانوا ويم دليم زلو إلو أبرت تعتزاري بنيرو نفسه كيف معلت زحلفت نتانس زبلا زربا صبو غيرهم يقول حوالو بكل ما نقدي كأنه هو إلهم تبقيسهم كم زلوي حجي انتهي ملسي يتصب زلو ونزبلو مجمريا قدم ملسن كالين مزرابنا لنكنا أب حيل بحر الزنبري بحكيهم كأنه هو دما سمعوا زيا Shame on you all liars, so shameless. A shaky handheld camera, a small Iranian boat, and in the distance, a U.S. Navy destroyer cutting through the water, leaving a wake behind it. Then the words appear on screen. Here is the lair of the lions, and there is no place for the snake. You cannot escape the brave and lion-hearted men of Iran. Iranian Marines just released a video. زدري وزر لهم فيديو تدقاقام أمريكا بمعدية نقرأنا تفتن حيل بحرنا كم زجبرة حيل بحرنا أبزق ميت انتايلو ناس أنهم نالبات أعتقد ميت كغفت غلو حيل بحرنا متكعتي جبرالو دبدابنا تسعوتنا ملختنا تسبنا خلنا حيل بحرنا جن متكعتي تاتي جبرالو نابلة تزارب ثانية فوكس ميديا مالتيو مبزحت جزية تحديد يوم زجبرو ساتهم إيران جن بتشوف تستسنى حيل بحرناتهم نشتي جالبا غيرو نتاب مع زدرو يخم زلو تا ديستروير تبع المركب كويناتنا أمريكا كتهدم كلا
እንታይ ከይብለሎ ሕየት ሰራዊት ናይ ኢራን ኣብዚ ቦታ እዚ ጠጠው ከብለካ ከም ዘይክል ትፈልጥ ዲኻ ኣታ ሓሳዊ ኮግሩቢት ብለና ዘላ ትዛሃድም ዘሎ እቲ ናይ ኣሜሪካ ዲስትሮየር እዩ እቲ ድብሎ እቲ ዝጎዮ ዘሎ ድማ ናይ ኢራን ጃል ፈጣን ጃልባ እዩ ስለዚ ኣብዚ ቦታ እዚ ቦታ የብልካን ሓሰውትን ለኽባጣትን እዚ ቦታ ኹም ኣይኮነን ከይጥፋእካ ኣብዚ እናበለ እዩ ዝወስዶ ዘሎ ናይ ብሓቂ ዘገርም እዩ it's just እቲ ፅሑፍ ካብቲ ወታደራዊ ክንፊ ናይ ኢራን ዝተፃሕፈ እዩ ነቲ ቪድዮ ኣቀናቢሮም ዝገበርዎ እዩ ብሓፈሻ ከም ንሪኦ ዘለና ኢራን ንኣሜሪካ ኣብ ባሕሪ ኣብ መሬት ኣብ ሰማይ ኣብ ኩሉ ቻሌንጅ ገይራቶም ከም ዘላ ኣብ ኩሉ በዲሃቶም ከም ዘላ ብተደጋጋሚ ንሪኦ ንሰምዖን ዘለና ኢና it's just interesting እዚ ኩናት እዚ ናይ ኣሜሪካ ብዙሕ ጎድን ጎዳጉድን ከርኢ ዝኽእል ምዃኑ እዩ ዝንገር ዘሎ መዓልታዊ ሓድሽ ነገር ንርኢ ንሰምዕን ስለ ዘለና ድማ ምግራም እዩ እናተገረምካ ካ ትሪኦ so ኢራን እንታይ ክገብሩ ይፅበይሉ what is happening ቦገን ኢራን ካ ክንርኢ ኣለና ምክንያቱ we need to focus on both sides ኢራናውያን ከብዛዕባ እቲ ፅቢት እንታይ ይገብሩ ኣለዉ Yet to have a breakthrough, U.S. officials said on Friday they were expecting a response from Tehran on Washington's latest proposal. Iran says it will respond in its own time. The ceasefire continues to hold for now despite recent skirmishes in the Strait of Hormuz, but the waterway continues to be effectively cut off with sailors still stranded and exports largely halted. Let's get the latest with Tohir Asadi, who's in Tehran for us. So Tohir, still no U.S. proposal, but we've heard some new threats this morning from the army spokesman. ሕጂ እንታይ እዮም ዝብሉ ዘለዉ ኢራን መልሳይ ሃበትን እንተኾነ ክሳብ ሕጂ ወላ እኳ ይረዳድኡ ደይረዳድኡን ዝተፋነኑን ይመስሉ እንተለዉ ብክልቲኦም ወገን ነቲ ምቁራፅ ናይ ተኽሲ ንከፍሽልዎ ዝውሰድ ስጉምቲ የለን እቲ ምቁራፅ ናይ ተኽሲ ከም ዘለዎና ክኾነ እዮም ዝጓነፁ ዘለዉ እምበር ሓደ ዓብ ስጉምቲ ነቲ ምቁራፅ ናይ ተኽሲ ንኸፍርስ ዝተገበረ ስጉምቲ ከምዘየለ ይገልፅ ኣለዉ which is good ነቲ ምቁራፅ ተኽሲ ኣኽቢሮም ካብ ካልእ ዘይተደልየ ኩናት ንዓለምና የጥሕንዋ ምህላዎም ሰናይ ነገር እዩ ስለዚ እዚ እውን ነብሱ ዝኻለዩ እንተኾነ ብካልእ መንገዲ ድማ ፈኸራን ተሃዲድን ድማ ኣሎ Yes, indeed. When it comes to diplomatic engagement, it seems that the two sides have decided not to spill the beans about what goes on behind the closed doors. We know that mediated communication is actually underway with the mediation of Islamabad. And of course, when it comes to the two sides' proposals, we know that there are so many sticking points. But still, as you mentioned, there is this rhetoric of military. Obviously, nothing that we can call new, but something that looks like dancing with the same old tune when it comes to the posture and the statements that we hear from the Iranian side. We've got the army spokesperson coming out today to say that in case the enemy decides to attack Iran again, it will be surprised, quote unquote, by new weapons, new methods of warfare, and new arenas of war. This is what we እንታይ ዝብል ዘሎ ብሓፈሻ ፍሉይ ነገር የለን ሓያል ዝኾነ ወታደራዊ ምትፍናን ከምኡ ድማ ሓያል ናይ ቃላት ምልውዋጥ ሬቶሪክ ብክልቲኡ ይሸነኽ ኣሎ ብወገን ኢራን ፀላኢ ምናልባት ኣሜሪካ ማለት እዩ ከም ገለ ኢሎም ሸኺዖም ናባና እንድሕር መፅኦም ወይ እንተቐሪቦም ዘይተፀበይዎ ሰፕራይዝ ከጋጥሞም እዩ ዘይተፀበይዎ ሓደጋ ካብ ሓድሽ ኣፅዋራትና ይኹን ኣቕምና ክገጥሞም ከም ዝኽእል ኣቐዲምና ክነግሮምን ከነለብሞምን ንመርፅ ዝብል ዘረባ እዩ ተሃዲድ ክትብለ ትኽእል ኢኻ ብክልቲኡ ወገን እውን ምስ ተሃዳደዱ እንዲኦም ኩናት ድማ ኩሉ ኣብ ባይታ ጥራይ ዘይኮነ ብተሃዲድ ብፕሮፓጋንዳ እውን ዓብ ክፋል ናቱ እዩ ዝኸውን ዘሎ ሕጂ ሓንቲ ነገር ግን ከብርሃልኩም እያ ኣብዚ ኩናት ክንዛረብ ከለና መብዛሕትኡ ግዜ እንታይ ዓይነት ስምዒት እዩ ዝባና ዘሎ መሲልኩም እቲ ኩናት ኣሜሪካ ብዙሕ ክሳራ ዘጋጥማ ዘሎ ዝመስለና ክኽእል እዩ ስዕረት የጋጥማሎ ፍሽለት የጋጥማሎ ብዙሕ ክሳራታት የጋጥማሎ ግን ኣሜሪካ ትኽክል ትኸስር ኣላ ድያ ኣብዚ ኩናት እዚ ራይት ናው እዚ ኩናት እናተኻየደ ከሎ ከምቲ ቁጠባ ዓለም ዝኸስሮ ዘሎ ከምቲ ህዝቢ ኣሜሪካ ዝኸስሮ ዘሎ ካምፓኒታት ናይ ኣሜሪካ ይኸስሩ ኣለዉ ድዮ ኣለውን ካብዚ ኩናት እዚ መን እዩ ዝረብሕ ዘሎ እስከ ንስማዕ the more they gain. As households across the world shoulder the cost of the conflict, others are cashing in through surging profits, strategic leverage, and rising global influence. Some are winning from energy volatility, others from record defense spending. And I'm not just talking about oil giants or arms makers. Even certain countries have benefited. But perhaps none more than the United States itself. Allow me to explain. US President Donald Trump may not have struck ሓደ ነገር ክርዳና ክኽእል ኣለዎ እዚ ኩናት እዚ ወላ እኳ ክትሪኦ ከለኻ ቁጠባ ናይ ኣሜሪካ
بسنكت ندادي زكبر زولو تلوا كسارتات يقاطم انتلو اب حزب امريكا دما كنا زي كل سمبرات قريف انتلو اب امريكا دما بخالقت امريكا استمغاغله هاجر سلازخونه بتخالقت كوربريت امريكا بفلاي دما مس ندادي ولا ونت ستوك ماركت امريكا اول تايم هاي زلو بدعم يزربح زلو مع الجنزب زلو سو امريكا اغلالنا تن مشارق هاجرات عرب اتكيا ولا حنت نجر سنتيم كم زي تو غيرا بفلاي دما هاجرات كم بعد الكويت بحرين قطر كمون إمارات درجة كم بعد دبي مالتيو كم زنبركا خان كم زموتان جيرا زخوب زي زخوني هنا تاويت أو كم زبلا جيراتن نساجن أشحات جنزب كابتن ندادي تربح كم زلا يزن جرزلو كمون أوروبا دحري هاجرات أفريقيا هاجرات زن خليج زخسر زل أوروبايو قدم كابراشة زمزوزنا برا ندادي بمعزاو هجد ما زرق كاب ندادون قالك كفالنا ندادنا أتوم يخون غاز كابزن هاجرات عربي متفسين بري بو بمعزاو كمون جابانن دبوب كوريان كالوت هاجرات إسيا ونتخونا عبك سارة يقت منالو سلزي أمريكا نبعلا تربح الله ولا بقات قطبا سقطي فترة الله خمسلو چنكتي فترة الله خمسلو أكتي قبرون تلو ولو واغنا ندادا بأمريكا تبقوا يحسور مستي أبي أوروبا زلو كتريا خلها مالتيو. Dependent economies, inflation risks are rising. Interest rate pressures are growing. Citigroup economists have cut Eurozone growth forecast by 0.4 points, compared to just 0.1 for the United States. Why? Because Europe remains heavily dependent on imported energy, while the US is net energy exporter. Yes, America has taken a hit, but many of its allies are bleeding more. And that's not all. The United States is also benefiting through higher defense profits. American هجي كم تري وزلهم حدا بزح ندادي تشيت سلزلا أمريكا كوربوريشنز أمريكا أمانة ربح اللوم لعلو كل دما أبكال جزء كاب أمريكا خجوزو زي كل زنبرو تكالات كمون حجرات بفنش أتجديدا مس أمريكا ديل نخجبرا يفتنا اللوا سلام تايكم يجبرا اللوا مهنا يتو أمريكا قالك كفال ندادنا كخاب أمريكا تجزء تزيك أنت زي تجزء تخينكا من نال بعد دما أغلالك أمريكا زي تجزء نحرقينكا أب كبابي خدراما بمقبار وطباخا كم زر مسك قبرو يقول يوم سلزي فتيخا كيف تخا كمنا أمريكا ندادي كتقدريخا سو أمريكا كي تتمدكان حما كي تقبركان زيد ما أكلنا يتصوت هاينا نريو زلنا اتقالا يكفالنا يتي قطبان أمريكا درب حلو زلو دما نقطبان أمريكا دما أمانا قد سوزخوني أصواريو exactly انتهي مالتنا يبزع بأصوار is rearming its Gulf allies on a massive scale, even as its own missile stockpiles remain under pressure after the Iran war. The US has now approved a staggering $25.8 billion weapons push for Gulf allies and Israel. እጂ እንታይና ንሰምዕ ዘለና ብካል መንገዲ ድማ ኣፅዋርና ካምፓኒታትና ኣፅዋርና ኣሜሪካ ኣብ ሂወቶም ሪኦም ዘይፈልጡ ደረጃ ጠለብ እዩ ዝመፅኦም ዘሎ ኣዝዩ ብዙሕ ቢልየንስ ገንዘብ ኩናትና ዩክሬን ክካየድ ከሎ እንታይ ንብል ነርና ኤውሮፓ ብብዝሒ ገንዘብ ነፍሲ ወከፍ ሃገር ኤውሮፓ እቲ ኔቶ ብኣካል ጥራይ ብእኩብ ጥራይ ዘይኮነ ሃገራት ኤውሮፓ ንባዕለን ስቃት ይስምዐን ስለ ዘሎ ዳርጋ መብዛሕተን ኢቭን ኣብ ካልእ ግዜ ክግደሳ ዘይክእላ ዝነበራ ሃገራት ከም በዓል ስዊዘርላንድ እውን እንተኾና F35 ፕሮግራም ንምግዛእ ቢልየንስ ገንዘብ ናብ ኣሜሪካ ሰዲዳን ኣለዋ ጀርመን ጥራይ ንባዕሉ ልዕሊ 100 ቢልዮን ገንዘብ ነፈርቲ ኩናት ክገዝእ ምዃኑ ነጊሩ ነይሩ ፖላንድ ከምኡ ቤልጅየም ከምኡ ኔዘርላንድስ ኖርዌይ ፊንላንድ ጥራይ ከባቢ ኣይደኖ 20 ዋላ 30 F35 ገዚኡ ኣለኹ ይብል ነይሩ ስለዚ ዳርጋ ኩለን ቁፅሪ ሃገራት ናይ ኤውሮፓ ኣፅዋር ንክገዛ ብጀካ ፈረንሳ ባዕለየ ደፍርየ ኢላ ገንዘብ ኣይትኸፍል ናይ ጎራሕያ እንተሓመቐት ስለዚ ኣብ ልዕሊኡ ድማ ሕጂ ትሪእዎ ኣለኹም ሃገራት ዓረብ ድማ ናይ 25.8 ቢልዮን ዶላር ገንዘብ ናበይ ይሰዳ ኣለዋ ናብ ኣሜሪካ ምንታን ቀልጢፈን ኣፅዋር ንክገዛ ወላ እኳ እቲ ኣፅዋር ቀልጢፉ ዝመፀ እንተደይኮነ ስለዚ ኣሜሪካ ካብዚ ኩናት እዚ ብነዳድያ ይኹን በፅዋራታ እቶም ኣዝዮም ኣገዳሲ ኣብቲ ፖለቲካ ናይ ኣሜሪካ ማለት እዩ ነቲ መንግስቲ ናይ ኣሜሪካ ዝቆፃፀሩ ክልቲኦም ክፋላት ሰፊሕ ዝኾነ መክሰብን ረብሓን ይገብሩ ኣለዉ ግርም ባ ንካልኦት ኣብ ሓወን ኩናትን ኢቲኻ ንባዕልካ ገንዘብ ክትገሕጥ ምውዓል እዚ ኣብ ኖርማል ግዜ ላግፅብ መሰለ ነይሩ ልክዕ ከምዚ ሸያጥ ክርቢት ገዛውቲ እናቃፀለ ወይ እውን እንታይ ኢና ክንብሎ ንኽእል ናይ ቻርልስ ቻፕሊን ፊልም ነይራ መጅው ነጊረኩም እየ ቬትሮ እንዲ ዝፅግን ንሱ ወዱ ድማ እምኒ ሒዙ ይኸይድ እሞ ነተን ቬትሮታት ናይቲ ገዛ ብእምኒ ገይሩ ይሰብረን ንሱ ድማ መፅዩ ክፅግነልኩም ናበለ ይየብል ነይሩ ልክዕ ከምታ
ፊልምታት ኣብ 40ታት ዲያላ ኣብ 50ታት ዝሰርሓ ቻርሊ ቻፕሊን ቅድሚኡ እንተኾነ ይፍለጥኒ ናይ ኮሜድያን ናይ ኣሜሪካ ዓብ ኮሜድያን ዝነበረ ዝገበራ ንዑ ዝመስል ኢና ንርኢ ዘለና ሕጂ እውን እንተኾነ እዚ ጉዳይ እዚ ንሪኦ ዘለና ኣሜሪካ ሓዊ ወሊዓ ካብቲ ሓዊ እትረቢ ሃገር እያ ነዳዲኻ ከምዘይ ሽየጥ ጌራ ነዳዲ ናታ ክሸይጥ ትፍትን ሃገር እያ ኤቭሪቲንግ ኣሜሪካ ዝፃወትዎ ዓለቆ እዩ ንዓኻ ኣፅዮምካ ንዓኻ ሸንኪሮምልካ ንሳቶም እንጌሮኦም ከብስሉ ስኽፍ ዘይብሎም ሃገር እዮም ምናልባት ሃገራት ዓረብ በይዛት ናይ ኣሜሪካ ሒዝና ናይ ኣሜሪካ መደበር ሒዝና ኣሜሪካ ኣብ ውሽጥና ኣለው ሰራዊቶም ኣለና ኣፅዋራት ንገዛሎም ኢና ዶላር ናቶም ኣባና ይምርኮስ እዩ ገለመለና በሉ ነፍሶም የሽክዑ ነይሮም እዮም ምናልባት ዛ ቪድዮ እዚኣ ናብ ሃገራት ዓረብ ዝሰዳ እንተረኺባ ምጠቐመቶም ነይራ ምክንያቱ ካብዚያ ትበልፅ ምኽሪ ክረኽቡ ስለ ዘይክእሉ ሓንቲ ኣሜሪካዊት እዝኖም ኣደጊፋ ዘስምዐቶም ምኽሪ እንድያ እስከ ስምዕዋ Government doesn't even care about us. So the fact that you think that by hosting U.S. military bases in your countries means that the U.S. would care about you is laughable. Don't be stupid. That's it. Our government doesn't even care about us. So the fact that you think that by hosting U.S. military bases in your countries means that the U.S. would care about you is laughable. Don't be stupid. That's ኣና ካስፒራን እንድያ ትበሃል ንፈት ጋዜጠኛ እንታይ ስከላቶም ነዞም ሃገራት ዓረብ ኮ ምናልባት ዘይሰማዕኩሞ ኣብ ገለ ዘይረኣኹሞ ከይትኾኑ ኢላቶም መንግስቲ ኣሜሪካ በኣና ኣሜሪካውያን ኣይግደስኒ ኢላቶም እቲ መንግስትና ንሕና ንመርፆ ኣብ 4 ዓመት ፕሬዚደንት ንመርፅ ከምኡ ድማ ኣብ ዝተፈላለየ ግዜ ባይቶ ንመርፅ ኢና ብዛዕባ ናይ ግድስን እዮም ጥዕና ናይ ግድሶምኒ እዩ ፅቡቅ ኩነታት ናይ ግድሶምኒ እዩ ቁጠባ ናይ ግድሶምኒ እዩ መነባብሮ ናይ ግድሶምኒ እዩ ዕዳ ናይ ግድሶምኒ እዩ ኩሉ ነገር ሕማቅ መግቢ ናይ ግድሶምኒ እዩ መድሃኒት ናይ ግድሶምኒ እዩ ወላ ሓንቲ ግድሶምኒ እዩ ንዕና ኣብዚ ኣሜሪካ ከለና ብዛዕባና ዘይግደስ መንግስቲ ንዓኻትኩም ኣብ ቤዝ ምስ ገበረ ብዛዕባኹም ክግደስ ኢልኩም ትሓስቡ ምንባርኩም መስሓቅቲ ኢኹም ኣይሆፕ ተማሂርኩም ልኩ ትኮኑ ትብሎም ኣላ ሕጂ ብዚኣ ትዘረባ ናታ ፍርቃ ጌጋ እንድያ ፍርቃ ጥራያ ቅንዕቲ ትመስል ነይራ ቀደም ሕጂ ኩሉ ሚእቲ ካብ ሚእቲ ቅኑዕ እያ ዘላ እቲ ቀደም ግን እወ ሃገራት ዓረብ ቅድሚ ኩናት ናይ ኢራን ምጅማሩ እንታይ ይብልዎም ነይሮም እወ ንፈልጥ ኢና መንግስቲ ኣሜሪካ ብዛዕባኹም ብዛዕባቶም ድኻታት ኣሜሪካውያን ከምዘይግደስ ብዛዕባና ግን ይግደስ እዩ ምክንያቱ ገንዘብ ስለ ንኸፍሎ ይብልዎም ነይሮም and that is to some extent true ገለ ክፋል ናቱ ሓቂ እዩ ኣሜሪካ ንገንዘብ ዝኸፍሎ እምበር ንዜጋ ናቱ ወይ ንገለ ዝግደስ ኣይኮነን መሓዛየ መሻርክተየ ዝበሃል የለን ዝለዓለ ገንዘብ ዝኸፍል ንሱ እዩ ንዑ እዮም ዝግደሱ እቲ ፀገም ሃገራት ዓረብ ተገዳስነት ብረኸባ ነይረን ዘን ሃገራት ኸሊጅ ኣሜሪካ ትግደሰለ ነይራ ፀገም ግን ሓንቲ ኣላ እስራኤል ዝበሃል ኣሎ there's a country called እስራኤል እዚ እስራኤል ዝበሃል ድማ unfortunately ካብዘን ሃገራት ዓረብ ንላዕሊ ነታ ኣሜሪካ ኣብ ኢዱ ዝሓዛ እዩ ስለዚ እስራኤል ተዘይትነብር ሃገራት ዓረብ ካብ ኤሮጳ ንላዕሊ ሓለፋ ምረኸቡ ነይሮም ዶናልድ ትራምፕ ንኤሮጳ ከይገሸ ናብ ሃገራት ዓረብ ይገሹ ስለዚ ዘገድስዎ መን ምዃኑ ይፈልጥ ነይሩ ዶናልድ ትራምፕ there is a big problem እስራኤል ዝበሃል ሃገር ኣሎ እስራኤል ዝበሃል ድማ ነዞም ሃገራት ዓረብ ክርምሶም ኢሉ ዝተበገሰ ምዃኑ they know it and everybody pretty much ኣብዚ እዋን እዚ ተረዲዎም ኣሎ ብጀካ እቲ ኢማራት ዝበሃል ሃገር ዳርጋ ዝበዝሑ ተረዲዎም ኣሎ so what is going to come next እንታይ እቲ alternative ናበይ ገጽካ ይክኽየት እጂ እንታይ ክኸውን ኣማራፂ መዋጽኦ መጀመርያ ናብ ሃገራት ዓረብ ዝተኮረ ምግባርና ንዓይን ንዓኻትኩም ድማ ስምዑ The war on Iran, where a ceasefire with the US appears still to be holding. That's despite sporadic skirmishes in the Strait of Hormuz. The standoff, though, continues to cause economic pain around the world. Food prices, well, they've shot up to their highest levels in more than 3 years, and farmers are dealing with fertilizer shortages as well as higher diesel costs. Meanwhile, environmentalists, they are sounding the alarm about So መጀመርያ ሰሚዕኩም ዶ food prices will shoot 6% ኢላትና መግቢ ዋጋናቱ ኣብ ኩሉ ኩርና ናይ ዓለም መግብና ዋጋናቱ ክውስኽ እዩ ምክንያቱ ንመግቢ ክልተ ነገራት ኣገደስቲ እዮም መግቢ ትበልዕ ተኮይንካ ይቱብ መግቢ ዘይበልዕ ኣለኩም ዲስ ከይትኩም ሓፋብል መግቢ ዘይትበልዑ እቶም ብጾምን ጸሎትን ትንቀሳቀሱ እንተለኹም ንዓኻትኩም ኣይኮንኩም ነቶም ብመግቢ ንንቀሳቀስ ማለት እዩ መግቢ ዘድልየና ንኽነብር መግቢ ክኸብር እዩ ምክንያቱ መብዛሕቱ መግቢ ብጀካ ኣብ ገለ ክፋል ናይ ኤርትራ ወይ ናብ ካል ኣፍሪካ ዝበዝሐ ብትራክተር ይድሕረስ መግቢ ትራክተር ድማ እንታይ ዝደሊ እወ ፈሊጥኩም ኣለኹም ነዳዲ ይደሊ ተርዲኹም ነዳዲ ይደሊ እቲ ነዳዲ ድማ ኣዝዩ ከቢሩ ዘሎ ፍላይ እቲ ዲዘል ዝበሃል ድማ እቲ ንትራክተራ ዘድሊ ካብቲ ኖርማል ነዳዲ ዝኸበረ እዩ ሓረስቶት ድማ
ኣማራፂ ናቶም ኣሎ ዘዋፅኦም ዳይዋፅኦም ስለዚ ዋጋ እንተኸቢሩ ብዙሕ ሰፋሕቲ መሬት ክሓርሱ ዝግቦም ዓበይቲ ኮርፖሬሽንስ ከምቲ ዝድላይ ሓርሱን እዮም ምክንያቱ ሎሚ ነዳዲ ከቢሩ ከሎ ብክቡር ነዳዲ ገዚኦም ሰፊሕ መሬት ተሓሪሶም ድሕሪ 2 ወርሒ ድሕሪ ወርሒ እቲ ጉዳይ ተፈቲሑ ነዳዲ መሬት ተዘቢጡ እንታይ ክገብሩ እዮም ዕዳጋታት መሬት ክዘብጥ ይኽእል እዩ ስለዚ እቲ ብክቡር ዋጋ ደፍሪዎ ዘለው ፅባሕ ንጎ እቶት ከይረኽብሉ ይኽእሉ እዮም ስለዚ ዋላ እኳ ሕጂ ተለቂሖም ነዳዲ ገዚኦም ብክቡር ገዚኦም ሓሪሶም ብክቡር ክሸጥዎ መኸዱ ነይሮም ትብል ኢኻ ግን እቲ ዕዳጋ ከምኡ ክፀንሖም ዳይፀንሖም ስለዘይፈልጡ ሪስኪ ይወስዱን እዮም ስለዚ ንእሽተይ ክፋል ክሓርሱ ክፍትኑ እዮም ኣብ ልዕሊኡ ድማ ዋላ እውን እቲ ንእሽተይ ዝሓረስዎ ካብኡ ድማ ከይረኽቡ ድማ ድኹዒ ዝበሃል ድማ ይመፅእ የለን ከቢሩሎ የለንካ ስለዚ በቲ ነዳዲ የብሎምን ብዙሕ ከይሓርሱ ነቲ ዝሓረስዎ ካብኡ እቶት ከይረኽቡ ድማ ድኹዒ እውን ከምቲ ዝድለ ይኮነን ዘሎ ስለዚ ክልቲኡ ቫርያብል ዝተወሲኽካዮ ጥሜት ኣብ ዓለም ሳዕ ክንደይ ክመፅእ ከም ዝኽእልን ብፍላይ ኣብ ሃገራት ኣፍሪካ ኣብቲ ሳብ ሰሃራን ኣፍሪካ ዝበሃል ከቢድ ብድሆ ከጋጥም ከም ዝኽእል እዩ ዝንገር ዘሎ ይስተሮ ዝህዝብና ኤርትራ እኳ ካብቲ ካልእ ኩርናዓት ናይ ዓለም ዝሓሸ ኩነታት እየ ዝብል ምክንያቱ ዓለም ኩላ ነዳዲ ከለዋ እውን ብስርያ ትነብር ዝነበረት እያ ስለዚ ንኤርትራ ብፍሉይ ካብ ካልእ ዓለም ዝገደደ ሽግር ይመፅእ ኣሎ ክንብል ኣይንኽእልና ግን ብርግፅ ኤርትራ ይትፅሎን እያ በዚ ጉዳይ እዚ ዝብለካ ድማ ብዛዕባ ሂወት ኤርትራውያን እውን ዘይግደስ እየ ዝብላኒ ምክንያቱ ኤርትራ ትንኣስ ትሕማቕ ሽግር ይልመዱ ኣይልመዱ ኤርትራውያን እውን ክፅለው እዮም ብብዙሕ መንገዲ ክፅለው እዮም ስለዚ I really hope እቲ ፅልዋ ጥራይ ድሩት ክኸውን ኤርትራ ድማ መዋፅኦ እውን ክትፈጥረሉ ነዚ ጉዳይ እዚ ግን again እዚ ብድሆ እዚ ኤርትራ ወይ መንግስቲ ኤርትራ ዝፈጠሮ ኣይኮነን ነቲ ተፈጢሩ ዘሎ እቲ መንግስቲ ብዝከኣለ መንገዲ ክሳብ ሕጂ ካብቲ ቀደም ዝነበረ ዝተፈለየ ኩነታት ኣይተረኣየን ኣሎ ስለዚ ካብኡ ናብኡ ፅቡቅ ዝኾነ ማኔጅመንት ይኽተል ኣሎ ተስፋ ንገብር ድማ እቲ ኩነታት ኣብኡ መንገዲ ክቕፅል ካልኣይ ድሮ ብከላ ናይ ማይ ብከላ ናይ ከባቢ ክስዕብ ጀሚሩ ኣሎ እዚ ካግ ኣይላንድ ዝበሃል ናይ ኢራን እስራኤል ዝበሃል 2-3 ግዜ ሃሪሙ ስለ ዝነበረ ድሮ ኣብቲ ባሕሪ ብከላ ናይ ማይ ኣጋጢሙ ከም ዘሎ ይነገር ኣሎ እዚ እውን ምናልባት ኣብ ኩናት ስለ ዘሎ ብከላ ናይ ኣየር ብከላ ናይ ማይ ዘገድሶም ኣይመስለንን ብዛዕባ እዚ ኣርእስቲ እዚ ኣብ ግዜ ሰላምን ምቾትን ዝዝረብ እምበር ኣብ ግዜ ኩናት ብዙሕ ብዛዕባኡ ዝግደስ ሓይሊ የለን ስለዚ again ኣብዚ እውን እንተኾነ ሓደ ካብቲ ዘዛርብ ዘሎ ኣርእስቲ እዩ but it's going to be a little bit different right now ብዛዕባኡ ክግደስ ዝኽእል ብዙሕ የለን so ቁጠባ ንርኢ ኣለና ተኻልእ ሽግራት ንርኢ ኣለና ዳ ዶናልድ ትራምፕ ዳ እንታይ እዩ ክፅበዮም ብኸመይ ከም መፍትሒ ክርከብ እስከ ናብ መፍትሒ ዝዛረቡ ንኽኢድ here. I mean, it seems, again, I just keep coming back to it. It seems very clear the administration wants out, and Iran very clearly knows that. That just seems like a fundamental flaw in this whole plan. Yeah, I think you have it exactly right. Essentially what you had was a deadlock, right? The Iranians had blocked the Strait of Hormuz. Then Trump came up with this idea, no, we're going to block the strait so that no ships can go through, not even your own. And then Trump thought that would be enough pressure to get the Iranians to make massive concessions. It didn't work. So then he decided 3 days ago, okay, I'm going to try and break this blockade by calling it a humanitarian convoy, humanitarian corridor. The Iranians fired back. That didn't work. Now he's tried again in various ways. The basic dynamic is this, Anderson. Trump is trying to see what can put pressure on the Iranians to... CNN ይኹም ትሰምዑ ዘለኹም እንታይ እዮም ዝብሉ ዘለዉ ዶናልድ ትራምፕ ዳርጋ ኩላ ኣብታ መፅሓፍ ክገብራ ዝኽእል ዝነበረ ፈቲኑ ይሰልጠ የለን ሂዝ ጀስት ካብ ሓደ ኤክስፐሪመንት ካብ ሓደ ፈተነ ናብ ካልእ ፈተነ በዚያደ ኮን መተንፈስ ረክብ በዚያደ ኮን ይወፅእ በዚያደ ኮን የሰንብዶም ኾን በዚያደ ኮን ይርዕዱ ኾን በዚያደ ኮን ፀቕጢ ይፈጥረሎም ኾን እናበለ ካብ ታክቲክ ናብ ታክቲክ ካብ ስልቲ ናብ ስልቲ ዝኸይድ ዘሎ ብምሉእ ድማ ይሰርሓሉ የለን ሩኡይ ዝኾነ ፀቕጢ ከም ዘለዎ ድማ ንርኢ ኣለና ዘህተፍትፎ ዘሎ ኣብ ቅድሚ ካሜራ ብርግፅ እንታይ ምዃኑ ተፈሊጡሎ ይብለው ስለዚ the situation is getting worse and worse ካብ መዓልቲ ናብ መዓልቲ እናተበላሸወ ይኸይድ ኣሎ እዚ ከምዚ ኢሉ እናሃለወ ከሎ ድማ እቲ ቻይና ዝበሃል ሃገር እውን ኣብቲ ጉዳይ እናኣተወ የበላሽወሉ ከም ዘሎ እዩ ዝንገር there are two stories ኣብዚ ለንቀነ ብብዝሒ ዝዝረባ ዘለዋ ቻይና ዝበሃል ንኣሜሪካ ይፅይቐሉ ከም ዘሎን የበላሽወሉ ከም ዘሎን ብኸመይ ቻይና ክፅይቐሉ ይኽእል ዝብል ድማ I'm going to give you this story ባገርና ክንሓልፋ ኢና tariffs and China said we don't care. I want you to picture exactly what happened in the moments before this became a news story. A Japanese tanker crossed the Strait of Hormuz, Japan, America's closest Pacific ally for 80 years, and it paid for passage in Chinese yuan, not dollars, yuan.
That one decision made by one crew on one vessel in one narrow stretch of water contains more information about the state of American power than any press briefing you will hear this week. Here's what we know, and here is how we got here. Over the past 60 days, the United States constructed a naval blockade. እንታይ ዝብል ስቶሪ መሲልኩም ኣብዚ እዋን እዚ ኢራን ዘለዋ ፅልዋ እናዓበየ ይኸይድ ከም ዘሎን ዳርጋ ጌት ናይዚ ወሽመጥ ሕርሙዝ ሒዛቶ ዘላ ድማ ነቲ ኩነታት መሊሱ የብእሶ ከም ዘሎን ሓደ ካብቲ ዝበሃል ዘሎ ብተደጋጋሚ እውን ዝስማዕ ዘሎ ብዙሓት ሃገራት ደስፐሬት ብዙሓት ሃገራት ናይ ብሓቂ ጭንቀት ይስማዕን ስለ ዘሎ ብዘየገድስ እንታይ እዩ ኣሜሪካ እንታይ ትብል እንታይ ትገብር ብዘየገድስ ዘዋፃና ክንገብር ኢና እዮም ዝብሉ ዘሎ ሓንቲ ካምፓኒ ናይ ጃፓን ይብሉ ኣለዉ ነቲ ታንከር ናታ ነዳዲ ዝበልዐ ንኢራን 2 ሚልዮን ዲ ዋላ ካልኦት ዝኽፈል ገንዘብ ብናይ ቻይና ባጤራ ከፊላ ከም ዝወፀት ይነገራሉ እዚ ማለት እንታይ ማለት እዩ ቁጠባ ናትና ክርመስ ኢልና ይንርን ኢና ስለዚ ዋላ ኣሜሪካ ይድለዮ ዋላ ዶላር ይትረፍ ዋላ ባዕሉ ይፈልጥ ንሕና ጉዳይ ናትና ክንገብር ኢና ኢራን እንታይ ክትደሊ እዛ ታንከር ናተይ ክሓልፍ ትገብር ኣለኒ ኢራን ድማ በዚ ነዚ መለክዕ እንድሕር ጌርኩም ክትሓልፉ ትኽእሉ ኢኹም ኦኬ ንኢራን ከፊሎም ብናይ ቻይና ባጤራ ኣብ ናይ ቻይና ፔመንት ሲስተም ኢራን ብትደልዮ መንገዲ ከፊሎም ይሓልፍ ኣለዉ እዚ ድማ እንታይ ዘርኢ ሓደ ቻይና ኣብ ዝሓለፈ እንታይ ኢለኩም ኣሜሪካ ዝገበረቶ ገዳ ባዕልኩም ትፈልጡ ንሕና ብኡይ ንኽተልኒና ዘይሕጋዊ ገዳ እዩ ካምፓኒታት ናይ ቻይና ድማ ብፍፁም ንዑ ክኽተላ የብለን ብምባል ንመጀመርያ ንኣሜሪካ ፊት ንፊት ከም ዝገጠመታ ይንገር ሓደ ካልኣይ ቻይና ዝኣክል እምቢ እንድሕሪ ኢሉ ካልኦት ሃገራት ድማ መዋፅኦ ክደልያ እየን ስለዚ እተን ካልኦት ሃገራት ቻይና እምቢ ስለ ትብል ዘላ ቁጠባ ናተን ድማ ብሓደገና ወደቂ ይኸይድ ስለ ዘሎ ባዕልኹ ትፈልጡ ንኽብሉ ዝደፋፍእ ኩነታት ይፍጠረለን ኣሎ ኣሜሪካ ነተን ሃገራት ፀቕጢ ትገብረለን ኣላ ገዲእ ባዕልኹ ትፈልጥ ንኽብላ ስለምንታይ ልክዕ ከምዛ እንጭዋ ብኩሉ ምስ ዓበስካያ ሓደገኛ እያ ትቕየር ዝኾነ እንስሳ መዋፅኦ እንተኸሊካዮ ሓደገኛ እዩ ዝቕየር ነፍሱ ከጥዕን ስለ ዝደሊ ልክዕ ነተን ሃገራት ዓለም ድማ ብነዳድን ብጎረርአን ሓንቲ ይትገብሩና በለት ስለተፈራርህን ዘላ ባዕልኹ ትፈልጥ ኣሜሪካ ንኽብሉ ኣሜሪካ ትግድዶም ኣላ ቻይና ክብልዎ ዘይደልዩ ዝነበሩ ድሮ ከም ኢሎሞም ኣለዉ ይበሃል ኣሎ እቲ ንኣሜሪካ ዘሕምማ ዘሎ ግን እቲ ካልኣይ ክፋል ውድድር እዩ because the Chinese are focusing on economy while the Americans ኣሜሪካ ብዛዕባ ኩናትን ወረ ኩናትን ኣብ ትጓየየሉ ዘላ for example He's heading back to China nearly a decade after his last visit, but this time the stakes are different. 3 industries will decide who dominates the 21st century, and in at least one of them, the US is already behind. So who really is the tech superpower of the world? And has Washington already made a strategic mistake? What better place to start than with AI? Donald Trump first defined it. So ለንቀነ ዶናልድ ትራምፕ ናብ ኣሜሪካ ክኸይድ እዩ ኣሜሪካ ስለ ዝኸይድ ድማ ኣዝዩ ኣገዳሲ ርክብ ክኸውን እዚ So Donald Trump ሓደ ካብቲ ቻይና ኢራን ቀልጢፋ ዲል ክትቦ ወይ እውን ዝኾነ ነገር ምርድዳእ ክትገብረሉ ዝደሊ ዘሎ እታ ካርድ ናይቲ ኢራን ትበሃል ገዲፉ ኣብ ካልእ ጥራይ ከተኩር ስለ ዝደሊ ዘሎ እዩ እንተኾነ ኢራናውያን ኣቐዲሞም ንቻይና ከይዶም ነይሮም ዕድል ክቦ ኣይኮኑን ንኢራን ኣደቂሱ ወይ እውን ንግዚኡ ጉሒፉ ምስ ቻይና ዲል ንክገብር ከፍቅልሉ ይኮኑን ስለዚ ብዝተኻለ መንገዲ ኣብዚ ዲል እዚ ኣብዚ ናብ ቻይና ክኸይድ ከሎ ተዋሪዱ ከም ዝኸይድ ክገብርዎ እዩ ተዓዊቱ ዘይኮነስ ተዋሪዱ ከም ዝኸይድ ባዕሉ ብፅጋቡ ዝበልዖ ኩናት ክዓፅዎ ዘይከኣለ ሱፐር ፓወር ብሓይሊ ዘይከኣለ ኣብ ጣውላ እውን ዘይከኣለ ኮይኑ ዝተዳኸመ ፓወር ኮይኑ ናብ ቻይና ክኸይድ እሞ ኣብ ቅድሚ ዓለም ተዋሪዱ ዘሎ ሓይሊ ንክመስል ክገብርዎ እዮም እዚ ንዶናልድ ትራምፕ ብግለሰብ ክትሪኦ ከለካ ኢጎናቱ ወይ ከዓ ትዕቢት ናቱ ላዕሊ ስለ ዝኾነ ናይ ብሓቂ ሕማቕ ፅፍዒት እዩ ኢራናውያን ድማ ኣጋይን ነቲ ኢጎናቱ ካርምዎ ተዳልዮም ከም ዘለዎ ይዝንገር እምበር እዚ ለንቀነ ዝግበር ዘሎ ቆፀራታት ሕራይ ክብሉ ክእሉ ነይሮም ኢራን ማለት ገለ ነገር ዝክገብሩ ምኻሉ ግን ኖ ደይመደይሎም ነዚ ሰብ እዚ ሂሚሌት ክገብርዎ ኣብዚ እውን ሓደ ፅቡቅ ተዛሪቡ ነይሩ ኤምባረስ ክገብርዎ ከዋርድዎ ክዋረድ ይደልይዎ ኣለዉ and it's just ኣብዚያ ከስማዕኩም ዳ behind the scenes, who are the ones calling the shots? And I'm not talking about does Netanyahu control Trump? Is there, one person could make to obviously Israel and their influence, to the Chinese, to the Iranians and Mushtaba. What do you think is happening behind the scenes? Because some people are telling me, like I was Professor Morand yesterday, and he's like, Mario, there won't be peace because of the Zionist regime, because of Israel. Then I speak to an economist 2 days ago. He's like, Mario, the objective is the Strait of Hormuz, and
Trump will not give that up. The US officials, the administration would not give up the Strait of Hormuz. It's too important for the US. Then I speak to someone else, another geopolitical analyst, that tells me, Mario, the decision will be made in Beijing because it's China that indirectly calls the shots on the Iranians. ብሓፈሻ እንታይ እዮም ዝብሉ ዘለዉ መን እዩ ነዚ ጉዳይ እዚ ዝቆፃፀሮ ዘሎ ዶናልድ ትራምፕ ብሓቂ ንሱ ድዩ ዝቆፃፀሮ ዘሎ ወይስ ነተንያሁ እዩ ነቲ ዲል ክግበር ድዩ ኣይግበርን ዝውስን ዘሎ ብወገን ኢራን ከመን እዩ ብወገን ኢራን ምናልባት ኢራን ፅልዋ ኣለዋ ራሽያ ፅልዋ ኣለዋ እዮም ዝብሉ ግን ግዳ ሓቂ ኢራን ይፅልዋ ዘለዋ ንኢራን የስ ከተባብዕዋ ዝኽእሉ ከምዚ ግበር ኢሎም ከማኽርዋ ዝኽእሉ ኣለዉ ግን ክደፍእዋ ዝኽእሉ የለን ንኣሜሪካ ዝኣክል ደፊራ ጠጠው ኣቢላ ንዘላ ቻይና መፅኡ ሕጂ ከብል ኣይክልን ኦፍኮርስ ቻይና ለቨረጅ ኣለዎ ኣብ ልዕሊ ኢራን ምክንያቱ እቲ እንኮ ነዳዲ ናይ ኢራን ዝገዝኦ ቻይና ስለ ዝኾነ and they have more leverage over they make their decisions analysis of kind of the behind the talking to me. I'm not really in the type of a position, but I from what I can gather, it looks to me like Trump's main objective is not to be humiliated. Come out with this as something they can call a victory, with something I can credibly call a victory. I don't think that's possible. I don't think there's any way he can get anything that can be called a victory. But I think he's still trying to sort of flail around, trying to figure something out that won't look like a humiliation. ብሕፅር ዝበለ እንታይ ዝብል ዶናልድ ትራምፕ ኣብዚ እዋን እዚ ከይዋረድ ጥራይ ዝፅዕር ዘሎ ከይዋረድ ካልእ ነገር የለን ገለ ንእሽተይ ክብሪ ክትቦ ትኽእል ረኺቡ ካብቲ ኩናት ናይ ኢራን ክወፅእ ዝደሊ ዘሎ ምክንያቱ ኣተኩሮናቱ ናብ ቻይና ክኸውን ስለ ዘሎ ቻይና ኩሎም ይነግርዎ ኣለዉ ብወታደራዊ ዓይኒ ብቴክኖሎጂካዊ ዓይኒ ብቁጠባዊ ዓይኒ ብዲፕሎማስያዊ ዓይኒ ትፃወተልካ ኣላ ይብልዎ ኣሎ እንታይ ኢኻ ትገብር ዘለኻ እንታይ እቲ ዕንጅልና ናትካ ቻይና ናብ ቻይና ዘይተተኩር ብልዎ ኣሎ ፈተውቱን ፀላእቱን ግን እስራኤል ድማ ከይትወፅእ ኣብዚያ ብጉሩሩካ ሒዝናካ ኣለና ቀፅል ብልዎ ኣሎ ስለዚ ዶናልድ ትራምፕ ከመይ ገይሩ ካብዛ ጉዳይ እዚ ክወፅእ ይብላ ኣሎ ቻይና ኣብ ቴክኖሎጂ ኣብ ስፔስ ኣብ ኣርቲፊሻል ኢንቴሊጀንስ ኤሌክትሪክ ካርስ ሮቦትስ ዩ ኔም ኢት ኣብ ኩሉ ግስጋሰናቶም ሰማይ ዘሎ ዶናልድ ትራምፕ ድማ ምንታይ ንኢራን ኣንበርከኽኩ ንቬኔዙዌላ ወረርኩ ግሪንላንድ መንጠልኩ ኣብ ፓናማ ተባኣስኩ ከምዚ ወዲ ከምዚ እዩ ዘሎ ሓንቲ ዓመትን ፈረቓን ከይደን ኣለዋ እጂ ድማ ኣብ ዩክራይን ኣይተዓወተ ኣብ ኢራን ድማ ኣይተዓወተን ሶ ቤዚክሊ እቲ ረይስ ኣብ መንጎ ክልቲኦም ዘሎ ናብ ቴክኖሎጂ ዘድሃበ እዩ ቻይናውያን ድማ ዋላ እኳ ሓደ ብሓደ ኣብ ኩሉ ነጥቢ ቀዲሞሞም ኣለዉ ንኣሜሪካ እንተዘይበልና ኣብ ብዙሕ ግን ዝበለፀ ምንፃፍ ገይሮም ኣለዉ እንታይ ይብለኩም ፀኒሐ ኣብ ቅድሚት ሓደ ካብቲ ክብለኩም ፀናኩ እዚ ኢራን ኣብዚ ኩናት እዚ ኣሜሪካ ነዳዲ ብምሻጥ ብዙሕ ትረብሕ ኣላ ዳ ኢለኩም የስ ትረብሕ ኣላ የሱ ሓሶት ኣይኮነን ጎኒ ግን ብሰንኪቲ ኩናት ናይ ኣሜሪካ ኣብ ኢራን ጌራቶ ዘላ እሞ ናይ ነዳዲ ፀገም ኣጋጢሙ ዘሎ ቻይና ዝለዓለ ረብሓ ክረኽቡ ጀሚሮም ኣለዉ ብኸመይ ሓደ ኤሌክትሪክ ካርስ ሰብ ብዙሕ ኤሌክትሪክ ካርስ ክገዝእ ጀሚሩ ኣሎ ብሰንኪቲ ኣሜሪካ ዝፈጠረቶ ኩነታት እዚ ኣብ AI ንምንታይ ከይዶም ከም ዘለዉ እንዲ ድዛረብ ካብኡ ቀፂሉ ዝያዳ ኣብዚ ኤሌክትሪክ ካርስ ንምንታይ ተዓዊቶምሎም ከም ዘለዉ ስለዚ ኣብ ቴክኖሎጂ ኣብ ባተሪስ ኣብ ካልእ እዚ ትሪእዎ ኣለኹም ኤሌክትሪሲቲ ፕሮዳክሽን ኢን ቻይና በቲ ግሪን ኤነርጂ ብዙሕ ስለ ዝገብሩ ብብዝሒ ድማ ኤክስፖርት ይገብሩ ኣለዉ ስለዚ ዶናልድ ትራምፕ ነቲ ናይ ቴክኖሎጂ ናይ ቻይና ሰብ ከይቅበሎ ዝኣቢ ዝነበረ ከይተረድኦ ነቲ ኤሌክትሪክ ካርስ ናቶም ዝበዝሐ ሰብ ከም ዝገዝኦ ሶላር ፓነልስ ናቶም ዝበዝሐ ሰብ ከም ዝገዝኦ ባተሪ ናቶም ኩሉ ቴክኖሎጂ ናቶም ሰባት ተገዲዶም ናብኡ ከም ዝኸዱ ገይርዎም ኣሎ ቀደም ብዛዕባ ኤሌክትሪክ ካር ዘይግደስ ዝነበረ ሎሚ ጉዳይ ነዳዲ ኣብዘን ዝሓለፈ 4 ዓመት ቅድም ብኩናት ዩክሬን ድሕሪኡ በዚ ኩናት ናይ ኢራን ቅድሚኡ ድማ ብኮቪድ 34 ግዜ ዋጋ ናይ ነዳዲ ሰብ ልቡ ከጥፋኣሉ ምስ ጀመረ ደል እንታይ ኢሉ ሰብ በዓሉ ፈልጥ ኢሉ ኤሌክትሪክ ካር ገይረ ብኡ ክጣፋ ኣለና ኣብ ገዛይ ድማ ሶላር ገይረ ካብቲ ናይ ካልእ መምንጨዊታት ክድሕና ኣለኒ ይብላ ኣሎ ኩሉ እዚ ድማ ንሃገራት ዓረብተን ኣብ ነዳዲ ዝምርኮሳ እውን ሓደጋ ከም ዝወጥቀን ይገብር ኣሎ ሶ ዶናልድ ትራምፕ ኣብ ነዳድን ምኹዓትን ከተኩር ከሎ ቻይና ኣብቲ ኣልተርናቲቭ ኤነርጂ ኣተኲራ ላዕሊ ትኸይድ ከም ዘላን ብኡ ጌራ ድማ ትፃወተሉ ከም ዘላ ይነግር ኣሎ ሓንቲ ሕጂ ናይ መወዳእታ ኣብ ሃገራት ዓረብ ኣዝያ ትሕዝነካ ከስማዓኩም እየ How do I get out of this without losing face and without America losing face? Right. Well, yes, first of all, as Mr. Bolton said, avoid this whole time too. Right. And, you know, the Bush administration, everybody but W, and it was the military that talked him out of it. In January 2007, the chiefs told W, why is because they can hit back in ways that we can't control. We don't want to fight anyone unless we know we control every single stage of the conflict. What do you think on the Gulf states? I've had lots of different views about ሕጂ እንታይ እዩ ዝብል ዘሎ መጀመርያ ስለምንታይ ዶናልድ ትራምፕ እዚ ኩናት ናይ ኢራን ሓንደበት ኮይኑ
መዋጽኦ ክሳብ ዝኸውን ኮይኑዎ ዘሎ ኢሉ ምክንያቱ ንጀነራላቱ ስለዘይ ሰምዐ ካብ 2005 ጀሚሮም ወሽመጥ ሕርሙዝ ንኢራን ኣዝዩ ኣገዳሲ ምዃኑ ሓደ መጽናዕትን ኣርቲክልን ወፂኡ ነይሩ ስለዚ ዝኾነ ይኹን ወታደራዊ መርሕነት ናይ ኣሜሪካ ንኢራን ምጥቃዕ ሓደጋ ምዃኑ ይነግር ነይሩ ዶናልድ ትራምፕ ምኽሪ ናቶም ዕሽሽ ስለ ዝበላ ኣትይዎ ይብለሉ መዋጽኦ ድማ የብሉን ሕጂ ብዛዕባ ሃገራት ዓረብ ዝዛረባ ግን ስምዕ I spent a lot of time in the Middle East in the last 2 years in Saudi, in Qatar, in UAE. It's been a very vibrant, dynamic place to be. They've been pouring money into a new business model of opening up tourism, sport, sunshine, safety, and it's all designed to replace the dwindling oil supplies. And now you see their worst nightmare unfurling as a region, because actually what Iran has done, from a tactical point of view, pretty skillfully, is they've targeted the vulnerable spot of the whole region, which is if you can stop people going there, you're wrecking their business model going forward. That applies huge pressure. Well, they completely called America. እንታይ ዝብል ዘሎ ኣነ ብኣካለይ ይብል እቲ ጋዜጠኛ ማለት እዩ ኣብዘን ሃገራት ዓረብ ቀጠር በሎ ስዑድያ በሎ ኢማራት በሎ ብዙሕ ግዜ ተንቀሳቂሰ እዘን ሃገራት እዚኣተን ናይ ብሓቂ ኣብ ፅቡቅ ዳይሬክሽን ናይ ቁጠባ ይኸዳ ነይረ ካብ ነዳዲ ወፃኢ ካልእ መንገዲ ቁጠባ ንክሃንፃ ገሊአን ኣብ ንቅድሚት መፅአን ካልኦት ድማ ኣብ ፅቡቅ ተበግሶታት ብዙሕ ስራሕ ይገብራ ነይረን ኩናት ናይ ኢራን ዝገበሮ እንተሎ ግን ንኩልተ ሕልምታተን ጥዋዕዋ ዓቢልዎ ኢሉ ኣሜሪካ ነዚ ብኸመይ ኣይሓሰበትሉን ወይስ እንታይ ትመደብናት ኣሜሪካ ስለምንታይ ከምዚ ክትገብር ክኢላ Because conventional military. Well, what do you think the Gulf states are really thinking about Trump and America in this? Are they, as some people argue, it's drawn them closer to America because of what Iran has done to them? Or do you think that they're blaming America for the whole mess unfurling in the first place? Well, I don't know about the blame. I mean, I could see, part of the motive for them to want to get closer. But then again, our bluff has been called. The Iranians have just proven, due to Trump's unforced error here, that America's conventional dominance of the Gulf, it was always a bluff. They closed down all of our bases. They kicked. እንታይ ይብለሉ እስከ እዚ ኩናት እዚ ነዘን ሃገራት ኸሊጅ ብሰንኪቲ ኢራን ዝገበረቶም መሊሶም ናብ ኣሜሪካ ከም ዝቆርቡ ድዩ ገይርዎም ወይስ ኢራን እንታይ ክትገብር ከም ትኽእልን ናይ ኣሜሪካ ዓቕሚ ናይ ምክልኻል ንሪኦም ካልእ መንገዲ ከም ዘናድዩ ገይርዎም ኢልዎም የስ ገለገለ ዘረባ ሰሚዐ ናብ ኣሜሪካ መሊሶም ፈሪሆም ከም ዝፅጉዑ ገይርዎም ይሰምዕ ግን ግድሓቂ ድማ ኣሜሪካ ሓሳዊት ሃገር ምዃናን ሃዳዴት እምበር ኣብ ግብሪ ክትከላኸል ዘይትኽእል ምዃና ነቲ ብላፍ ነቲ ተሃዲድ ናትና በይዛት ኣለና ኣፅዋር ኣሎ ነፈርትሎ ሓይሊ ባሕሪ ኣሎ ዝበሃል ዝነበረ ኢራን ሓሶት ምዃኑን ካብዚ ቦታ እዚ ክንሃድም ከም ንኽእል ጌራትና ኣላ ኢሉ ድሕሪ ሕጂ ተመሊስና ኣብቲ ቦታ ክንኣቱ ዲና ናቱን ከማን ፍቓድ ናይተን ሃገራት ዓረብ ጥራይ ዘይኮነስ ናይ ኢራን ፍቓድ እውን ክህልዎ እዩ ኢራን ከተፍቅድ ኣይተፍቅድን I like this. ab media ድማ ከም ዝብሎ ዘሎ ንሽተይ ከስማሐኩም Us out of the region, and our aircraft carriers, our Star Destroyers are now parked in orbit way off hundreds of miles away in the Arabian Sea. Can't even get anywhere near it. Have to fire their missiles from standoff ranges. So it seems to me like especially all those smaller states, they're probably going to have to take a stance closer to Qatar's, where they split the difference and try to get along with Iran. Now, as Justin Logan said, what good is a military base if you can't fight a war from it? So America. ኢራን ነቲ በይዛት ናይ ኣሜሪካ ዝገበረቶ ነዘን ሃገራት ዓረብ ፅቡቅ ዝኾነ ትምህርትን መረዳእታን ሂባተን ኣላ እንታይ ማለት እዩ ኣሜሪካ ኣብቲ ቦታ ኮይና ንኢራን ክትምክት ኣይትኽእልንያ ካብ ባሕሪ ካብ ርሑቕ ቦታ እያ ትዋጋእ ዘላ ሕጂ እውን እቲ በይዛት እቲ ሓደ ነብሳ ክትከላኸል ኣይከኣለትን ኣሜሪካ ካብ ሓሊፋ ድማ ነተን ካልኦት ክትከላኸለን ዝግባኣ እውን ኣይከኣለትን ስለዚ ነዘን ሃገራት ዓረብ እንታይ ጥቕሙ እዚ ናይ ኣሜሪካ በይዝ እንትርፎ ማግኔት ናይ ሚሳይላት ናይ ኢራን ምዃን ሓደጋ ምምፃእ እንታይ ጥቕሚ ኣለዎ ኢሎም ንክሓስቡ ገይርዎም ኣሎ ይብል ኣሎ absolutely correct ኣብ ልዕሊኡ ድማ ሕጂ ድማ ሓንቲ ምስጢር ጥራይ ድሓን ኣይክውስኸልኩም ከይበዝሓና ናብ ቀርኒ ኣፍሪካ ክሰግር የሽዑ ኣብ ሓንቲ ከላግበልኩም እየ ስለዚ ከም ትሪእዎ ዘለኹም ሃገራት ዓረብ ኣገይን እቲ ዝዓበየ ትምህርቲ ኣብ ሂወቶም ይቕበሉ ኣለዉ እስራኤል ክርምስዎም ይደልዩ እንተነይሮም then it is correct ኣብዚ እዋን እዚ ብኢራን ገይሮም ከም ዝጥበሱን ከም ዝቕተሉን ገይራቶም ይብሉ ኣለዉ እቲ ዘረባ ድማ ኣብ ፅርግያ ዝወፀ ምስጢር ኮይኑ ኣሎ መን እዩ ካብዚ ኩናት ዝረብሕ ዘሎ ብርግፅ እስራኤል እዩ ዝረብሕ ዘሎ ዋላ እኳ ክሳራ እንተለዎ ዕላማ ናቱ ስትራቴጂካዊ ረብሓ ናቱ ካብኡ ናብኡ ሃገራት ዓረብ ይዳኸማሉ ኣለዋ ንሱ ድማ ጎብለል ናይ ምዃን ተኽእሎ ኣለዎ ፀገም ኢራን ናሓየለ ስለትመፅእ ዘላ እስራኤል እውን ክሳራ ኣለዋ ኣሜሪካ the biggest loser ولا كون دادي شيء قال له تبلنا استراتيجيكلي امريكا ون عب كسارة زلوا ስለዚህ ኢራን بعين استراتيجي تقند عوت نايزي كبابيو يزبال زلو كل زي زربازي ናብ ቀርኒ ኣፍሪካ እንታይ ትርጉም ክህልዎ እዩ ኣብ ቀይ ባሕሪ እንታይ ትርጉም ክህልዎ እዩ next
ከቀይ ባህርና ከኤደን ባህረ ሰላጤ ማዕበል ላይ የሚገነባውንም ለመቋደስ ይፈልማል። የጉዞ የኤሌክትሪክ ኃይል ሽያጭን፣ የአሳ ሀብትን፣ የበጋ ስንዴ መስኖ ልማትንና ዓለም የሚስበውን የቱሪዝም መዳረሻን አጣምሮ የያዘ የብልጽግና ጥልቅ ነው። ይህ ሰማያዊ ኢኮኖሚ የተሰኘው ጽንሰ ሀሳብ ለመጀመሪያ ጊዜ እንደ አውሮፓውያኑ አቆጣጠር በ2010 በኦስትሪያው የምጣኔ ሀብት ባለሙያ ጉንተር ፓውሊ አማካኝነት ነው ይፋ የሆነው። ከዛም ከ2 ዓመታት በኋላ የተባበሩት መንግስታት እጂ እንታዮም ዝብሉ ዘለው ብሉ ኢኮኖሚ ዝበሃል ኮንሰፕት ኣብ ኢትዮጵያ ከም ኣገዳሲ ዛዕባ ኢና ንሪኦ ዘለና ብሉ ኢኮኖሚ ናይ ኢትዮጵያ ድማ ነቲ ዲጋታትን ሪዞርትታትን ንገብሮ ዘለና ከም ኣካል ናቱ ድማ ቀይሕ ባሕሪ ንትራቨል ንሆቴላትን ንቢችን ከምኡ ድማ ሃብቲ ዓሳ ካብኡ ገቢትካ ቁጠባ ንምህናፅ እቲ ብሉ ኢኮኖሚ ኢትዮጵያ ጌራቶ ዘላ ናይ 10 ዓመት መራሕ ጎደና ውፅኦም ይኸዱ ከም ዘለው እዩ። ስለዚ ሃገራዊ ቴሌቪዥን እየ ዝብለኩም ዘለኹ this is not something like ሓደ ዩቱበር ደስ ኢልዎ ወይ እውን ገለ ኢትዮጵያውያን ክሕጉዝ ዝደለየ ኣይኮነን። እዚ ድር ዝበለ እቲ ላይና ዝገብርዎ ዘለዎ ገለ እንተሪኢኻ everything is about ኣብዘይ ባሕርኻ ዓሳ ክገፍፍ እየ ትብልኒ ኢኻ ኤርትራሲ استراتيجي ناتي كاب جرد سريقة إلكتريك وسيدة ويون أبي تبيع كاب زلت أفو سيدة نفسي كخل قلعي تبلني هاي باني نوري زيوم هجر جاتهم جن كم نورمال كيرم دوست ويوتي تمانك بحر زبل بتدقى قامي نريا لنا زي دفرت إني نبعلو جن البرايم مينستر بعبيو لأن أنا كبلو زقني سمعكم ما يخون يكي بحر بداي نديت ينيا هنا نديت كنيا هيدا مرمي فلقال እንዴት ማግኘት እንችላለን እንዳናገኝ ምን ያክል ሰው ይፈልጋል እንዴት አድርገን ነው የምናሳካው ብዙ ስቃይ ይፈልጋል አትሊስት ግን ኢትዮጵያውያን ያስፈልገናል ላይ መግባት አለባቸው ስንታይ ዝብል ዘሎ ቀይ ባህሪ ካበይ በኸመይ ካባና ኸይዱ መርመራ ዘድልየ ይብላሉ ኤርትራ ናጽ ሀገር ያ መርመራ ዘድልየ አይኮነን ፒሪየድ ኤርትራ ናጽ ሀገር ያ ኦኬ እዚ ጉዳይ እዚ ከመይ ጌርና ንማጎተሉ በየን ገብረሉ ንዘራረበሉ ዘለና አገዳሲ ይመስለኒ ኢትዮጵያ ይብላሉ ኻለ ዘራርባ ኩሎም ናይ ሚዲያ ፐርሶናሊቲ አክቲቭ ዘሎ በዚ ናይ ሚዲያ ኮንፈረንስ كمي جيرنا بروباغندا نزرقح كمي جيرنا أجندة نسرح بزعبوي تزارب زلابسي بخالا زراربا أجندة ناي بحري أقدا سؤياناتكم يليزو بومزلو أقدا سؤياناتكم قداي ناي بحري أجاي مسمتاي اللي أقبله كنتات ناي دخعي ناي ندادي ناي قلت أقمزلو مسكيني عمس جبتك نوالا دراي نخلينا بلا بلا يزبل زلو أجاي نزون كما أجندة جير كان مشات علميناتو الناقص علي خيرالو እንታይ ግን ዝጠቕመና እዚ ብፍላይ ነዞም ናይ ሚድያ ፐርሶናሊቲ ብብዝሒ ዝመኽሮም ኣብዚ ኮራፕሽንን ካለን እቲ ሃገር ኣብ ከመይ ወዲቓ ኣላ ኩሉ ሰብ ዝፈልጦ እዩ ግን ንሱ እንታይ ዝብል ዘሎ ተደጋጋሚ ነቲ ህዝቢ ኣብ ቀይ ባሕሪ ከተኩር ከም ዘሎ ኣጀንዳ ናይ ባሕሪ ዝበሃል ደሪቑ ክተርፍ ከም ዘለዎ እዩ ዝገብር ዘሎ ስለዚ ኤርትራ ጥንቃቐ ከድልየና እዩ ነዚ ጉዳይ እዚ ንብል ኣለና ጉዳይ ናይ ባሕሪ ክኸውን ከሎ መጀመርያ ክልተ ነገር ከርየኩም እየ بزعب عصب بريزنت سياس أكل تشحن عصرت تشعتنا نبيلوز قبر انترفيو اندي أزال لكن أنتي أتغاق معنا بحري حتى عسان قالن كبلو خلو حنتا قد أسيد فيديو نقول لسبكت مرتغلسكي قرب تصمم لكم سمعوها because أفلت أنس بيرترا أقد أسنة سلوز نقرات زي اللوان حضرات خابن نابن نابز حيشي زارب زلو إيرتراوي سنقال والدة تنسايو بزعبا ناي بحري حقي نشتي أقداسي زرباي زربا بزي مساكيلة سمعوا اسكي كتنقاساقس نبرتا كتنقاساقس إيتيوبيا جن مسل اللوات رح نقول زلو حجي تاخبراو حقي لإيتيوبيا تهبون زلا وينتلاند لو كتهبون زلا نابزي حايشي نابن كابن منقسقاس زغبر جن سلاماو منقسقاس حزن حجي سلاماو منقسقاس يفقد اللون يعتبر حجي عنقت 124 قداميتي نمن تقلت نزي تريتوريال شي ناي إريترا نتن أفدد واحد زلوان نبرت كينيو إلى تقلت عنقت 124 نقص عنقت حالة انتهى تقلت أفدد واحد زلكن إذا تريتوريال شي زبحر زلو إتو بحر ناتكنيو تحت واحد بحر زلو تقاطات كله ناتكنيو لعلو بحر زلو عير كأني واننت ناتكنيو إلى تقلت كندي 10 تقلت ماي أوكي أتا عنقت كلتة نقص عنقت كلتة عنقت 124 نقص عنقت كلتة خان ساقالي نزي exclusive economic zone زبحر زلو نعو خا تقلت
ንዕኡ ጥራሕ ገሊፃ ዘይኮነት ነቲ ሃይሲ ዝበሃል ዘለውን ትትንክፋ ግን እንታይ ትብል ሰላማዊ ምንቅስቃስ እታ ካልኣይቲ ሶሪ ነተን ኣፍ ደገ ባሕሪ ዘይብለን ሃገራታት እታ ቀዳመይቲ ዓንቀጽ ነተን ኣፍ ደገ ባሕሪ ዘለወን ንብረተን እዚ ንብረትክን እዩ ማንም ኣይሕድገክን እዩ ተፈቂዱልክን ትብል እታ ካልኣይቲ ዓንቀጽ እቲ ትራንዚት ስቴት ንብላ ሕጂ ብእንግሊዝ መታን ንፅርቲ ክትኮነና ትሕጊ ብእንግሊዝ ስለ ዘሎ ንኤርትራ ኮስታል ስቴት እዩ ዝብላ ኣፍ ደገ ባሕሪ ዘለዋ ሃገር ማለት እዩ ንኢትዮጵያ ትራንዚት ስቴት እዩ ዝብላ ክትሓልፍ ጥራሕ ናይ ትራንዚት መሰል ዘለዋ እዩ ዝብል እቲ ሕጊ ባዕሉሲ ትራንዚት ስቴት እዩ ዝፅውዓ ትራንዚት ስቴት እንታይ ኢሉካ እንታይ ማለት ምሰካ ዋንነት የብልካ ናብቲ ሃይሲ ዋንነት ስለ ዘለካ ግን ካብን ናብን ንክትሓልፍ ግን ሰላማዊ ምንቅስቃስ ንክትገብር ሰላማዊ ምጉዕዓዝ ናይ ኣቑሑት ንክህልወካ ግን ይፈቅድ እዩ ዝብል ዘሎ እታ ሳልሰይቲ ከዓ ነቲ ሃይሲ ዝምልከት እያ ትገልፅ ስለዚ ቀዳማይ ካልኣይ 124 ንዑስ ዓንቀጽ 1 ንዑስ ዓንቀጽ 2 ንዑስ ዓንቀጽ 3 ንዑስ ዓንቀጽ 4 ነዚ ናይ ዋንነትን ናይ ተጠቃምነትን ናይ ትራንዚት ከኣኒ ንሰላማዊ ብዝኾነ ነቲ ቁሑት ጥራሕ ሰላማዊ ብዝኾነ ምጉዕዓዝ ዝፈቅድ እዩ ትብል እዚኣ ተኣኸለና ምስለኒ ስለዚ እቲ ዝገፍሐ ባሕሪ ግን ሃይሲ ብምብራቕን ብምዕራብን ዘለና ከክ እንደዚ ክሳዕ 200 ማይልስ ምስከድና እቲ ብድሕሪኡ ተሪፉ ዘሎ ብምሉኡ ግን እቲ ኣህጉራዊ ክስታይ እቲ ናብ ታሕቲ ካልኦት እቲ ሕቶ እዛ ዘረባ ሰሚዕኩም ኣለኹም ስለዚ እንዳ ብልፅግና እዚ ሓበሬታ እዚ የብሎምን ወይ ኣይበፅሖምን ክንብል ኣይንኽእልና ግን ዝያዳ ንኤርትራውያን ኣገዳሲ ኣርእስቲ ስለ ዝኾነ ነዛ ርእሲ እዚኣ ኣብ ድሕሪት ኣገዳሲ ምሳ ዝተሓሓዝ ሓበሬታ ስለ ዘሎ ክበኩም ክፍትን እየ ንምንታይ ኢና ንደሊ ዘለና እዚ ኣጀንዳ ናይ ባሕሪ እናርእስነ ይኸይድ ኣብ ዘሎ መንእሰይ ኤርትራ ድማ ፍልጠት ናቀሰመ ኣፍልጦና ደለበ ክኸይድ እዩ ከምዚ ዓይነት ሓበሬታ ድማ ብኤርትራውያን ክግበሩ ዝግብኦን ዝያዳ ክንደፍኣሉ ዘለና ኢና ብዘይገድስ በናይ ወገን ናይ ፖለቲካ ኣለካ ኤርትራ ዘገድሰካ እንተኮይኑ ነቲ ኤርትራዊ ንእሽተይ ወለዶ ዘድሊ ሓበሬታ ክትቦ ክትክል ኣለካ በዓል ልህዋ መሬት ባሕሪ እንዳማቶም ክሰርቁን ክዘምቱን ከም ድልየቶም ክዛረቡን ክዕንድሩን ዕድል ክወሃቦም የብሉን ናብ ፕሬዚደንት ኢሳያስ ንመለስ እስኪ The port of Asab and Massawa, how do you think they can intensify, strengthen the already existing relationship which was started back in it's not only Asab, it's a very small thing. Asab has been abandoned. Asab the last 20 years should have developed to become a hub, not for the bilateral benefits, for the regional and global dimensions as well. We have not benefited from the facilities that should have developed in Asab. Now we need to expand and rehabilitate, at least for the time being. For the short term, we need to rehabilitate and move faster. But for the long term, this has been a natural harbor historically. And we're coming back to normalcy. We need to give this port its due position in the regional and global setting. How our cooperation programs are addressing those issues now. ኣብዚ ዘረባ ክዛረብ ከሎ ጥንቅቕ ኢሉ እዩ ዝዛረብ እንታይ ዝብሎ መሲልኩም ይፈልጥ ነይሩ እዩ እቲ ኣብ ዝበሃል መደናገሪ ምዃኑ ክትብል ትኽእል ኢኻ ንክልቴና ኢልና ጥራይ ኮና ንዓሰብ ንሰርሖ እዩ ዝብል እወ ዓሰብ ብዙሕ ተኸሲሩሉ እዩ ንዞባ ምሉእ ንዓለም ምሉእ ሃርበር ኮይኑ ንብዙሕ ክገልግል ዝግብኦ እዩ ነይሩ ግን ዝሓለፈ 10 ዓመት ከምቲ ዝድላይ ማዕበለን ግን ከነማዕብሎ ከለና ንብምሉእ ዞባ ንኢትዮጵያ ኖት ኦንሊ ባይላተራል ንክልቴና ንኢትዮጵያ ጥራይ ተባሂሉ ክስራሕ ዝኽእል ዘይኮነ ንኻልእ ዓለማት ከገልግል ዝኽእል ክኸውን ኣለዎ እቲ ዘረባ ድማ ደይ መደይ ኢሉ ዝጥቀመሉ ዘሎ ፕሬዚደንት ኢሳያስ ኣገይን ካብ ምንታይ ዝተበገሰ እዩ ቅድም ኢማራት እንታይ ኢልዎ ዝብል ሓበሬታ ሰሚዕና ንጅቡቲ መታን ክንቀትላ ኣሰብ ንዕብያ እሞ ኢትዮጵያ ቡ ክትሰርሕ ትኽእል እያ ዝብል ኣገይን ኣብይ ኣሕመድ እውን ኣብ ካልእ ኣጋጣሚ ንፕሬዚደንት ኢሳያስ ካብ ጅቡቲ ገለ ክፋል ወሲድና ናባኻ እንተነምፅኦ እኮ ጅቡቲ መቐተልና እያ ዝብል ዘረባ ከም ዝሓተቶን ከምኡ ዝበሃል የለን ከም ዝበሎም ስለዚ ኣብቲ ዚሮ ሳም ጌም ክኣቱ ከም ዘይደሊ እንታይ ዳ ንኩሉ ከረብሕ ዝኽእል ዓበይቲ ነገራት ክንሓስብ ክንክእል ኣለና ዝብል እዩ ናው ጉዳይ ናይ ዓሰብ ኣገይን ከም ሓደ ዓብ ቶፒክ ኮይኑ ኣብ ተመሊሱሉ ዘሎ ምስ ከተሓዞ ስለ ዘለዎ ፍላይ እቲ ናይ ዞባና ውድድር ናይቲ ኩነታት ውድድር ኣብ ዘለወሉ ግዜ ብፍላይ ሕጂ ድማ ኤርትራ ምስ ኣሜሪካ ክሰርሕ ኣብ ዝበሃለሉ ዘሎ ብዙሕ ዘረባታት እዩ ዝስማዕ ዘሎ ብርግፅ እቲ ጉዳይ ናበይ ገፁ ክዘዚ ይኽእል እንታይ ክወርድ ይኽእል እንታይ ክበሃል ይኽእል ንግዜ ክንገጥፎ ንኽእል ኢና ሓንቲ ኣብዚኣ ዝብልዋ ዘለዎ መከረየኩም ንሓቅነቱ ንግዜ ክንገጥፎ ንኽእል ኢና ብዙሕ ግዜ ብዛዕባ እዚ ሓበሬታ እዚ ዘይተኣደነ ብዙሕ ነገራት ክወፅእ ንሰምዕ ኣለና ግን
እስከ ንስማዕ ይላል ትራምፕ አስተዳደር በኤርትራ ላይ የጣለውን ማዕቀብ ሊያነሳና በጥቂት ቀናት ውስጥ የአፍሪካ ወታደራዊ እዝን ወደ አስመራ ሊያስጠጋ መሆኑ ተሰማ። ባለፉት ሳምንታት የወጡ ተከታታይ ሪፖርቶች እንደሚያመለክቱት የዩናይትድ ስቴትስ መንግስት ከአስመራ ጋር ያለውን ግንኙነት ወደ መደበኛነት ለመመለስና ለዓመታት ተቋርጦ የነበረውን ዲፕሎማሲያዊ ግንኙነት በከፍተኛ ደረጃ ለማደስ እንታይም ዝብሉ ዘለው ብርግጽ ኤርትራውያን ከተቆጥዕ ከም ትኽእል ፈሊጦም እዮም ከምኡ ዝብል እየ ዝብላነ ግን እቲ መንግስቲ ኤርትራ እንታይ ዓይነት ስምምዕ ክገብር እዩ ምስ ኣሜሪካ ብኸመይ መንገዲ እዩ ንኣሜሪካ ብዝክእትዎም ኣይዶኖ ግን እንታይ እዮም ዝብሉ ዘለዉ ብሓፈሻ እቲ ዘረባ ኣሜሪካ ምስ ኤርትራ እንታይ ዝርርብ ተካይድ ኣላ ዝብል ዘረባ ኢና ንሰምዕ ዘለና በይዚ ደልዩ ከም ዘለዋ ብኤርትራ ዝገልፅ ሓበሬታ ናው እዞም ሰባት እዚኣቶም ዝኣክል ሓበሬታ ወይ እውን ትክክለኛ ሓበሬታ ይበፅሖም ኣሎ እሞ ቅድሚ ሰብ ፈሊጦም ዝገብርዎ ዘለዉ እዩ ክንብል ኣይንኽእል ኢና ብግምጣሉ ድማ ክንሪኦ ከለና ኣሜሪካ ኣብ ቀይ ባሕሪ ዝኾነ ክደሊ ትኽእል እያ ወይ እውን ኣብ ኤርትራ ካብዚ ኣብቲ ናይ ሮይተርስ ዝወፅእ ሓበሬታ ትዝክርዎ ኮይንኩም 700 ማይልስ ገምገም ባሕሪ ዘለዋ ልዕሊ 1000 ኪሎ ሜትር ኣብቲ ገባሕሪ ዘለዋ ዝብል ኣብቲ ፅሑፋት ተደጋጋሚ ክጥቀስ ፀኒሑ እዩ ስለዚ ናብ ኤርትራ ዝኾነ ይኹን ሕቶ ክገብሩ ኣይክእሉን እዮም ወይ እውን ከቕርቡ ይክእሉን እዮም ክንብል ኣይንኽእል ኢና The question is ኤርትራ እንታይ ዓይነት ግብረ መልሲ ክትህብ ትኽእል ግን ክሳብ ሕጂ ዝተፈልጠ ነገር የለን መብዛሕትኦም ዝብልዎ ዘለዎ ግን እቲ ኣብ ጅቡቲ ዘሎ ኩነታት ካብ ወፂኦም ኣብ ኤርትራ በይስ ክገብሩ ርግፅ ቃኞ ዝበሃል ቀደም ነይርዎም እዩ ካልእ ቦታታት እውን ነይርዎም እዩ ኣብ ዳህላክ ብዙሕ ግዜ ጠመተ ከም ዘሎ ብዙሓት ሓይልታት ኩለን ሓይልታት ኣብ ዳህላክ ገለ ቦታ ክህልወን ከም ዘድልያ ኣሜሪካ ሓዊስካ ማለት እዩ ንሱ እውን ከም ዘለዎ እዩ ስለዚ ኤርትራ ኣነ በዛ ነብሰይ ገለ ካብቶም ካልኦት ፍልይ ዝበለ ኣረዳድኣ ዘለኒ መንግስቲ ኤርትራ ምስ ኣሜሪካ ዋላ እውን በይስ ብምሃብ ክሰርሕ እንድሕር ኢሉ ቅቡል ይበኣይ ኣይኖ ነዚ ጠቕላላ እዚ ትቕበልዎ ሰባት ኣለዋ ነግድ ፀገም የብለይን ንድሕነት ናይ ኤርትራ ሓልዮም ኩነታት ፈሊጦም መዚኖም እንተገይሮሞ ፀገም የብለይን ስለምንታይ እንታይ ትብል ፀኒሕ ካብ ቅድሚት ክትብሉን ኢኹም ንሕና በይዝ ንገብር ዘለና ምናልባት ብዙሓት ኤርትራውያን በዚያ ጌርኩም ክትገልጹ ለይኹም እንታይ ትብሉን ብዙሕ ግዜ ዝገራጮ ዘረባ እዩ ዘረባኻ ምክንያቱ ኣብ ሃገራት ዓረብሲ for example ነዚ government doesn't even care about us so ነዘን ሃገራት ዓረብሲ መንግስቲ ኣሜሪካ ንነፍሱ ንህዝቡ ዘይግደስ ንዓረብ ክግደሰሎም ኣይክእልን እዩ ስለዚ ንዓረብ ክከላኸለሎም ኢሉ ዘእተወ ሓደጋ ይኮይንዎም ንዓረብ ዘይጠቐመ በይሲ ንኤርትራ እንታይ ክገብረላ እዩ ዝብል ኣሎ ኣብዚ ቻነል እዚ ይኹን ኣብ ኤርትራ ኣሜሪካ መፅያ ክትከላኸለልና ዝብል ሰብ ሰሚዕኩም ትፈልጡ ዓረብ ወታደር የብሎምን ወታደራት ናቶም ኣሜሪካ እዮም ነይሩ ኣሚን سعودية سي حيال وتدراو قل صب على قد إماك تواقع تخلي وتهدرات ناتا إمارات سي ناتا دك إمارات بقى حب جزوم وتيوم لينجرك تقدينهم برين تسكيمهم كواجوز خليهم نو السبات بجنزب سقطرو كابندن كباكستان لا لوابيا جن وتهدرات يبلو من إيرترا كم ما يكون تناتم سبات إيرترا ململ سراوي زلوا هجريا جاغانو سراوي زلوا جاغانو ما راح تزلوا هجريا سلزي نا أمريكا بيس لازم مثلا أمريكا خد حلونا هنا نبلي لنا هنا أمريكا جن علم إن كان هبان سلو زخوني كابانا زدلي وكلهم they gonna seek something قال أنا جرك حتيهم إن كان هبان سلو زلو تقطبع انتهينا كنب انتهينا هنكبر يس معدنات كتب التخلي خا نقدر كتب التخلي خاجن أمريكا always sort of demand سلو هجي نمنجس إيرترا قدما يدلني أنا قل whatever تمنجس إيرترا مس أمريكا زمدنا نكفتح زدلن تغيرو whatever it is أنا أكسبت قبري إليه أنا نعم من أمريكا فلويت في زخم زي كونكو كان لي مسكري مثلني جن أمريكا لما تاريخنا هجرات كم يجي رقم تبلا شرينا لنا قد مخلت تور حز قبر كو فيديو يكلا نيرا تذكروا تغنكم كوبا مسيلكم نيرا أبزي نكوبا دحري إيران فحص لزبالهم بر كوبا بلي عمام علو تعرف فنزويلا قد تاني إيران وديهم ناب كوبا قاديهم زالي نيرا أقات عمجن إيران دحنتو تو إيران كل بلاناتهم فحبتني تياتر لهم يعني سلازي مس أمريكا متهللاخ ولا قا كسعرات غل انتخونكا كمزي إيران وريد وازل ويون إيران تخذ زلا من قد حدا هنا نشتهي قرندينا سلازي إيرترا زقبرتو مس جبتي مس السعودية مس كالوت هجرات جيرات زمدنا مزنا أمريكا زلوا كنتات كتك إيران مخالا كمر عيانا تدما جبتي يخون السعودية زخذ وازل من قدي كومبلمنتاري مسبة تخاخاي من قدي إيرترا زأكل جزي مس أمريكا بزخون يخون من قدي I know من بريزنت ساس أب جبتس جبرا latest interview ناوت بيزا يفتوني نايزخون هاجر بيزا يفتوني but I am different كوي في اللي أنا
أنا إيرترا بيز جيراون كابزنا يبلصقنا عند راكد دحين دحرت كوينا أجمع يبلين بحلاية ስለዚህ መንሰይ ኤርትራ ግንባራት ከፊሉ ምሉእ ዘበኑና ተኸላኸለ ዝዋጋአላን መዋእሉ ዝሕልፈላን ሃገር አይደልን ያኔ ሃገርና ውሕስቲ ክትከውን ሰላም ክትከውን ውሕስነት ናትና ድማ ብደምና ብርሃፅና ጥራይ ዘይኮነ ሓደ ሓደ ግዜ ሪስክ ናትና ጉዲልና ብካልእ መንገዲ ክኾነሉ ዝኽእል መንገዲ ክንህንድስ ኣለና በዚ ኮይኑ በዚ ድዩ በቲ ገይሩ መንግስቲ ኤርትራ ምስ ኣሜሪካ ዝርርብ ጀሚሩ ኣሎ ሕቶ ናይ ሳንክሽንስ ናይ ኤርትራ ድማ መዛረባ ርእስቲ ኮይኑ ዘሎ እዩ ስለዚ ኤርትራ ነዚ ሕጂ ተጀሚሩ ዘሎ መስርሕ ብናይ መንገዲ ክትገብረያ እዚ ዝብልዎ ዘሎ ሓቅነት ኣልወዲክ መሊሳ ክሪአኩም ዝብልዎ ዘሎ እንታይ እዮም ዝብሉ ዘለዉ the rate security the US is prioritizing Eritrea due to its 1,000 plus kilometer coastline which is vital for countries for countering threats from Iran and Houthis again أنا قد معجي لكم أمريكا ولو كابت صحفات ناتاب تدقاقامي نتنا يحوتن نا إيرانن بدهوتاتنا ممكات يزبل أنا بناتي مرداتها إيران بس إيرترا شركة كيت قبري فرهيو سلازي إيران بحوتي أي بحرق قاصر تدلي يمنن حوتنا اللو أنا بإيرترا دمس مهناتي بلو إيرترا دما ني أمريكا فلي بيز هباتا أنصار حوتي كتواقو ما يدخلني مهناتو أبجبتي زعبي بيز لزلو ኣብ ሶማሊላንድ እውን ክጥቀሙ ይኽእሉ እዮም ናብ ኤርትራ ድመፁ ንሑቲ ክዋጉ ኢሎም ኣይኮኑ ንፁር እዩ ስትራቴጂካዊ ኣቀማምጣ ናይ ኤርትራ ኣገዳስነት ስለ ዘለዎ ንቐፅል ትሬድ ነቲ ንግዲ ንክቋፀሩ 1000 ኪሎ ሜትር ናይ ቀይ ባሕሪ ንምቁፅፃር ናይ ንግዲ ኣገዳሲ እዩ ስለዚ ኣብቲ ቦታ እቲ 12% ናይ ግሎባል ኦይል ትሬድ and 15% ዲ ገለ ናይ ንግዲ ዓለምና ዝንቀሳቀሰሉ ኣዝዩ ኣገዳሲ ክልማይ ስለ ዝኾነ ማንም ሃገር ኣብ ቀይ ባሕሪ ሕላወናቱ ከረጋግፅ ዝደሊ military presence the US currently bases its Horn Africa operations in Djibouti it is now looking to establish a new military command and naval cooperation in Eritrea ስለዚ ናይ ሓይሊ ባሕሪ ይኹን ካልእ ምስ ኤርትራ ብሽርክነት ክገብር ከም ዝደሉ ዘሎ ይብሉ ኢምፓክት ንኢትዮጵያ እንታይ ክገጥማ እዩ በዚ the shift challenges the regional dominance of Ethiopia's prosperity part እዚ ድማ ንኢትዮጵያ ናብ ንብልፅግና ናብ ኣሕመትን ሓፋስ ፅፍዒት ኣብ ገፁ እዮም ዝብሉ ዘለዉ ናይ ዞባ ሓያልየ ኣኽራሪ ኣንከር ስቴት ክኸውን ናይቲ ዞባ ቀንዲ ተሓታትየ ብላብላ ዝብሎ ዝነበረ ከም ዝተወደየ እዮም ዝነግሩ ዘለዉ and threatens to diplomatically isolate the current Ethiopian administration ብዓብዩ መንግስቲ ኤርትራ መንግስቲ ኣሜሪካ ምስ ኤርትራ ብቐጥታ ክሰርሕ ተጀሚሩ ኢንዳይሬክትሊ ብልፅግና isolated ናኾነ ክኸይድ ከም ዝኽእልን ንውድቀቱ ክቀላጥፍ ከም ዝኽእልን እዮም ዝነግሩ ዘለዉ ስለዚ ንኤርትራ ድማ ዋሽንግተን is reportedly considering ገዳ ናታ ከልዕላ ይደሊ ከም ዘሎ ብተደጋጋሚ ዝዝረብ ዘሎ እዩ ብዛዕባ እዚ ኩነታት ናይ ዞባ ክንዛረብ ከለና እስኪ ሓንቲ ኣገዳሲት ዘረባ ከስማዓኩም And the geopolitical tightrope Ethiopia is walking today, you have to look across the Red Sea to Abu Dhabi. The United Arab Emirates isn't just an investor anymore. It is arguably the most decisive foreign player in our domestic affairs, from financing massive urban redevelopment that displaces local communities to providing critical military hardware during our deepest regional crises. But was this heavy reliance on a single Gulf power always the plan? Let's open the 2002 Foreign Affairs and National Security Policy. The architects of the 2002 policy would likely view our current alignment with alarm. 24 years ago, the foundational document እንታይ እያ ትብል ዘላ ኢማራት ሓደ ገባቲ ስርዓት ኣብ ቀርኒ ኣፍሪካ ብዓብዩ ኣብ ኣፍሪካ ድማ ኣዝዩ ኣገዳሲ ተራ ዝፃወት ዘሎ ሓደገኛ ተራ ክትብለ ትኽእል ኢኻ ግን ኣገዳሲ ፅልዋ ዘለዎ ሃገር እዩ ኣብዚ እዋን እዚ ናይ መብዛሕትአን ሃገራት ፎሬን ፖሊሲ ናይ ወፃኢ ፖሊሲ ናተን ናብ ኢማራት ዘተኮረ ነቲ ናይ ኢማራት ትገብሮ ዘላ ኣካይዳ ካብቲ ናይ ምዕራባውያን ሃገራት ናይ ኮሎኒያል ናይ መግዛእቲ ዓቕሚ ዝነበረን ሃገራት ካብኡ ፈሊኻ ዝረአ ኣይኮነን ብልፅግና ቅድሚ ምምፅኡ መለስ ዜናዊ ኢህደግ ማለት እዩ ነቲ ናይ ወፃኢ ፖሊሲ ናይ ኢትዮጵያ ክሕንፅፅ ከሎ እንታይ ኢሉ ነይሩ ኢትዮጵያ ቀዳማይ ጥንቃቐ ናታ ክትገብረላ ዘለዋ ውሽጣዊ ሓድነታ ኢሉ ነይሩ እንታይ ማለት እዩ ውሽጣዊ ሓድነት ናይ ኢትዮጵያ ክሳብ ዘይሓለና ናይ ደገ ሓይልታት ሓጓፍ ተጠቒሞም ክፃወቱልና ክኽእሉ እዮም ዝብል ዘረባ ነይሩ ስለዚ ናይ ውሽጣዊ ፀገምካ እንተደይ ፈትሕካ ውሽጣዊ ፍልልያትካ እንተደይ ሕዊኻ ውሽጣዊ ፖለቲካኻ ከተፅርት ተዘይክኢልካ ናይ ደገ ሓይልታት ከም ድሌቶም ኣትዮም ክላገፁልካ ክኽእሉ እዮም ዝብል ዘረባ ፎሬን ፖሊሲ ናቶም ድማ መጀመርያ ውሽጣዊ ሓድነትና ብምሕያል ክኸውን ኣለዎ ኢሉ ነይሩ ለባም ዘረባ እዩ
እንታይ ኣጋጢሙ ኣብ ዘመነ ኣቢ ክሰምዖ that the main source of our vulnerability was our internal poverty and political division, and that external forces would inevitably exploit these weaknesses. When it came to the ናትና ፀገም vulnerability ቁልዕነትን ሽግርናን ድኹም ጎንና እንታይ እዩ ድኽነትናን ውሽጣዊ ባእስናን ስለዚ ድኽነት ድኻን ድሕር ኮይኑ ሰብ ገንዘብ ንኽደልክ ክብል ኣብ ዘይተደለየ ይኸይድ ካልኣይ ድማ ኣብ ናሕትሕዱ ዝተፋነን ሕብረተሰብ እንተለካ ኮይኑ ብብሄርን ብኻልእን ብሃይማኖትን ደን ፀቅዒ ካብቲ ውሽጢ ዓዲ ንዝመፁ ዘሎ ፀገም ንኽፈትሕ ካብ ደገ ዘራይ ክደሊ እዚ ድማ እንታይ ይፈጥረልካ ናይ ደገ ሓይልታት ከም ድሌቶም ክፃወቱልካ ክገብሮም ይኽእል እዩ ክዕድሞም ይኽእል እዩ ባይታ ክፈጥረሎም ይኽእል እዩ True. Now, the Arabian Peninsula, the 2002 policy was brutally honest. It acknowledged a profound mutual ignorance between Ethiopia and the Gulf states. Because of this, the directive mandated that any relationship must be built on meticulous study and research, explicitly warning against being guided by feelings or whims. The goal back then was to carefully extract development finance and open markets, while keeping our geopolitical independence completely intact. The ultimate defense strategy was domestic first, fixing our own house so no foreign power could use our vulnerabilities as leverage. Fast forward to the era of Abiy Ahmed. We have witnessed a radical, and many argue dangerous, departure from that cautious blueprint. Instead of diversified, carefully measured diplomatic ties, we have entered into a deeply asymmetrical alliance with the UAE. So እንታይ እዮም ዝብሉ ነይሮም ናይ መለስ ዜናውን ናይ ኢህአዴግን ፎሬን ፖሊሲ ስትራቴጂ እንታይ ዝብል ነይሩ ናይ ደገ ሓይልታት ኩሉ ግዜ ነቲ ኩነታትካ መዝሚዞም ኣንቢቦም ኣብቲ ከድምዕሉ ዝኽእሉ እዮም ክፃወቱ ዝፍትኑ ስለዚ ናይ ወፃኢ ሓይልታት ምስ መን ትሰርሕ ምስ መን ኣይትሰርሕን ንመን ተቐድም ንመን ተድሕር መጀመርያ ምስቲ ፖሊሲናትና ዝኸይድ ክኸይድ ክኽእል ኣለዎ እቲ ቀንዲ ክንገብረሉ ዘለና ግን ኢልዎም ነይሩ ወይ ፎሬን ፖሊሲ ናይ ኢትዮጵያ እቲ ቀንዲ ናትና ብኮታት ክንሽፍን ክንክእል ኣለና ምንታን ናይ ወፃኢ ሓይልታት ከይምዝምዙና ይብል ነይሩ ናው ኣብ ዘበነ ኣቢ እንተመፂኻ ኢትዮጵያ ኣብ ከመይ ኩነታት ኣላ እንድሕር ኢልካ ዘረባ ዘድልዮ ኣይኮነን ተጋሩ እንታይ ይገብሩ ኣለዉ ንሪኦም ኣለና ንድሕነቶም ክብሉ ናበይ ይኸዱ ኣለዉ ፋኖ ንድሕነቶም ናበይ ይኸይድ ኣሎ ሸነ ንድሕነቱ ናበይ ይኸይድ ኣሎ ናይ ኦኤል እቲ ናይ ኦኤንኤልኤፍ ዝበሃል እቲ ናይ ሶማል ክልል ሶማል ናይ ቤንሻንጉል ኤቭሪባዲ ኢዝ ትራይንግ ኢትዮጵያ ክሳዕ ክንደይ ዝተዳኸመት ምዃና ካብቲ ናይ ሓይሊ ኣየር ናይ ኢትዮጵያ ሓላፊ ዝበሎ ስምዑ ከምዕራብ የሚምጣ ከምስራቅም አልሸባብም ጨምሮ ይምጣ ከየትም ይምጣ ግን ኦሮሚያን አልፎ አዲስ አበባ ሊነካት የሚችል አንድም ጠላት አይኖርም። ኦሮሚያን አልፎ አዲስ አበባን የሚነካ የለም። በቃ እዛ ጋር ደርሰዋል። አየው ይሄ የኢትዮጵያ አየር ኃይል የሚያስጨንቀው ጎንደር አይደለም፣ የሚያስጨንቀው ደብረ ብርሃን አይደለም፣ ጎጃም አይደለም፣ ሸዋ አይደለም፣ ወሎ አይደለም፣ ትግራይ አይደለም፣ አፋር አይደለም፣ የትም አይደለም። ብቻ ኦሮሚያን አልፎ አዲስ አበባን የሚነካ የለም ይላል። የኢትዮጵያ አየር ኃይል አዛዥ ነኝ የሚለው ሰውዬ የኢትዮጵያ አየር ክልል አዲስ አበባ ዙሪያ እስቲ ፍረዱ። ሰው ይሄ የኦሮሚያ አየር ኃይል አዛዥ ነው እንጂ የኢትዮጵያ አየር ኃይል አዛዥ ነው ይሄ አሁን ያ ትሪዎ ዘለኹም ትበሃል ቆቢዕ እቲ ጀነራል መርደሳ ዝብልዎ ናይቲ ኢትዮጵያን ኤርፎርስ ሓይሊ ኣየር ናይ ኢትዮጵያ ሓላፊ ናቱ እቲ ጀነራል ማለት እዩ ብምብራቕ ይምፃእ ብምዕራብ ብሰሜን ይምፃእ ብደቡብ ንኦሮሚያ ሰጊሩ ን4 ኪሎ ዝመፅእ ሰብ የለን ይፍክር እዩ ዘሎ ልክዕ ናይ ኤርትራ ሓይሊ ኣየር ሓላፊ እዩ ብሰሜን ይምፃእ ብደቡብ ብምብራቕ ይምፃእ ብምዕራብ ነስመራ ሰጊሩ ናብ ዓዲ ሓሎ ዝመፅእ የለን ኦሮሚያ ሰጊሩ ናብ አዲስ አበባ ዝመፅእ የለን ይብላ ኣሎ እንታይ ማለት እዩ እዚ እቲ መልሲ ናቱ ንፁር ይብላ ኣሎ ኣብ ጎንደር እንታይ ይኸውን ኣብ ወሎ እንታይ ይኸውን ኣብ ጅማ ኣብ ሸዋ እንታይ ይኸውን ኣብ ጎጃም እንታይ ይኸውን ኣብ ትግራይ እንታይ ይኸውን ኣብ ቤንሻንጉል እንታይ ይኸውን ኣብ ካልእ ክፋል ናይ ኢትዮጵያ እንታይ ይኸውን ዘገድሶም ጉዳይ ኣይኮነን እዚ ሓይሊ ኣየር ናይ ኦሮሞ ሓላፊ ዳ እምበር ሓይሊ ኣየር ናይ ኢትዮጵያ ሓላፊ ክበሃል ኣይግብኦን እዩ ዝብል ዘሎ ኮሬክት እቲ ምምቕቓል ናይ ፎሬን ፖሊሲ ካብ ምሕር ምምቕቓል ዝተበገሰ ኢትዮጵያውያን ተጋሩ ንኣብነት ዝብልዎ ዘለዉ ስምዑ ተጋሩ ኩነታት ናትና ካብ ኩናት ብኸመይ ድሕና ኢሉ ክዛረቡ ከለዉ እስከዚያ ስምዕዋ ህያው ምስክርነት እውን ክንብላ ንኽእል ኢና እዚኣ ኣብዚ ጉዳይ እዚ ኮንትሪቢዩት ዝገብሮ ነገር ኣሎ ዶ ንሳይ ተሓቶ ፅሒፍዋ ዘሎ ዩቲሊታሪያን عمي تيوري صبو صمدو انتي كزي غير صمدو دا انتي حتبلها سنه 15 2017 كيو بلصقنا انت غير خور مدلاو غير نيرو
أنا مزلنا حواليتها سكاب قنبت حدا 2018 إحنا لنا زيابير يمسجن سلات مدو من أنت تقولون سمدد إحنا تقول يجلسوا قلت يكوا زين قلت كنا قلت يفوت يد علينا تزل عقرقر كابو خد سليو ناو حق أوي ناو حق غير ديو شاقر ديو برقص زخون يخون إيد كتوكس يولون كم متكل تقراي حرية تقراي حرية حوحات حرية حالتات مغتا تقراي يخون انبار إذا كله بميديا بتكبر عالم ون ملقت حليفنا سمعنا نسينا إذا عالم نا حيال كم زخنت نا إذا حاوروا كم زخنت رينا يالنا هذه مزوات كامس ماد طعام خوين ترخيو صمدو بتخكلنيا بوتو كم زله يزلنا حواليتها زرد سلازي انت اي خون صمدو انت نبل مسيئة فطرح يكونن صمدو مسام حرام حالتاتهم حرام صمدو مس منجس السودان صمدو مس عمسي بيشانغول جموز صمدو مس اولا صمدو مس حالتات انصار في بلصنا زواغو حالتات عفار صمدو مس حالتات اغو نعن بلصنا زواغو حالتات نحنا خنبر تدጋጋም ጻውዒ ተቀርቡ ለበወገን ትግራይ ስለዚ ጽምዶ ክሳዕ ክንደይ ዓወት ከም ዝረኸበ ህያው ምስክር ንርዘን ኢና this is a very important information ስለዚ በአካል ነቲ ውጽኢት ናይ ጽምዶ ንሰመፀን ኢና ካብ ቀፂልና ናብ ሱዳን Dangerous crisis is now unfolding in the Horn of Africa, placing two of the region's most significant powers, Ethiopia and Sudan, on a direct collision course. In early May of this year, 2026, the fragile calm in Sudan's capital, Khartoum, was shattered by a series of drone attacks. The Sudanese armed forces, which had only recently reclaimed the city, were quick to point fingers. They publicly accused Ethiopia of being directly involved in these aerial assaults, an allegation that has sent shock. ከም ትሪእዎ ዘለኹም ኣብ መንጎ ሱዳንን ኢትዮጵያን ዝግበር ዘሎ ዘረባ ናብ ኩናት ክኸይድ እዩ ናብ ዓቢ ጉዳይ ክኸይድ እዩ ናብ ዓቢ ሽግር ክሰግር ይኽእል እዩ ዝብል ዘረባ ዳርጋ ማእከላይ ቦታ ሒዙሎ ክንብል ንኽእል ኢና ፎር ኤግዛምፕል ኣብዚ እውን ትሪኢኹም ሚድል ኢስት 24 ዝብል ቴንሽን ፍሌር ቢትዊን ሱዳን ን ኢትዮጵያ እቲ ኩነታት ናይ ኢትዮጵያን ናይ ሱዳንን ስፍሕ ዝበለ ባእሲ ከም ዘለዎምን ኣልፋስቃ ዝብልዎ ትሪያንግል እቲ ናይ ስቡሕ መሬት ዘለዎም ሕጂ ድማ ብሉ ናይል ዝግበር ዘሎ ባእሲ ስለዚ ኣብ ብዙሕ ቫሪየብልስ ኣብ ብዙሕ ቦታታት ዘጋጥም ዘሎ ባእሲ ምዃኑን እዚ ድማ ኣብ መንጎ እዚአን ክልቲአን ሃገራት ንሓድሕደን ንምትህስሳይ ብዙሕ ደረጃ ክኸዳ ከም ዝኽእላን ብዙሕ መንገዲ ክገብራ ከም ዝኽእላን ምክንያቱ ክልቲአን ዓበይቲ ሃገራት እየን ጂኦግራፊክሊ ስለዚ እዚ ኩነታት እዚ ናብ ካልእ መኣዝን ከይሰገሮ ከሎ ሽምግልና ክግበር ከም ዘለዎ እዩ ዝንገር ናው ብልፅግና መራሒ ናይ ብልፅግና አብይ አሕመድ ማለት እዩ ለንቀና አበይ ጌሽ ነይሩ እዮም ዝብልዎ ናብ ጅቡቲ ጌሽ ነይሩ Ahmed arrived in Djibouti. ኣብዚ ጅቡቲ ጌሽሉ ኣብ ዝነበረ ምስ መን ከም ተራኸበ እዮም ዝነግሩ ኣብቲ ቦታቲ ምስ ምክትል ፕሬዚደንት ናይ ሱዳን ድሕሪ ጀነራል አልቡርሃን ዘሎ እቲ ምክትል ማሊክ ድዮም ገለ ዝብልዎ ኣብ ዕፅዋ ኼባ ዕመር ገለ ንኣብን ከም ዘራኸቦምን ከም ዘዘራርቦምን እዮም ዝነግሩ ስለዚ ብሓፈሻ እቲ ጉዳይቲ ተፀገም ተፈትሑ ክንብል ኣይንኽእል ኢና ግን ኣብዚ ሽመት ናይ ፕሬዚደንትነት ናይ ዕመር ገለ ኣብ ዝነበረሉ ከራኽቦም ከም ዝኻለ መን እዩ እቲ ሰብ ዝብለኩም ዘለኹ ካብ ናይ ሶማል ፕሬዚደንት ድሕሪኡ ዘሎ ይመስለኒ እቲ ናይ ሱዳን ሓላፊ ማለት እዩ ከም ትሪእዎ ዘለኹም አብይ አሕመድ ናይ ሶማል ከምኡውን ሲልቫ ኬር ናይ ደቡብ ሱዳን ካልኦት ወከልቲ ናይ ካልኦት ሃገራት እውን ክተሳቲፎም ከም ዝነበሩ ኣብቲ ፕሬዚደንትነት ናይ ዕመር ገለ ማለት እዩ እዚኣ ሓንቲ ኣገዳሲት እያ ብሕቡእ ከራኽቦም ከም ዝኻለ ዕመር ገለ ይንገር ማለት እዩ ሜይቢ ዲስ ከን ካይንድ ኦፍ ነቲ ኩነታት ኣብ ርጉእነት ንምምፃእ ዝኾነ ኣበርክቶ ክህልዎ ይኽእል ክኸውን እዩ ዝበሃል ንግዜ ክንገትፎ ኢና ግን ሓንቲ ኣገዳሲት ካልእ ምስጢራዊት ሓበሬታ እውን ወፂኣ ኣላ እቲ ዳዕሚ ስርዕ እንታይ ይገጥሞ ከም ዘሎ ኣብዚ ስምዑ Very interesting here. After al-Fashir, Turkey, Kingdom of Saudi Arabia, and Egypt stepped up support to SAF, and there was the maneuver attack counterclockwise around the Nuba Mountains that took Dil and Janela Bay
سو انتاي باللابزي تي حبريتا من البات يصحفون له دروب سايز بلابزيوم مزنبريو انتاي يمزبلو دحري مزلاق ناي الفاشر دعم سر تي دعم سر ابتكت مع الفاشراتيو تهلكيت مسفصمه بزحات هجرات بفلاي تركي سعوديه قبسي أبركتو نسراوي السودان مهاب نحيي لكم زخدن بو منصر دما اتستقبر بوليتيكاو صغتي نتناي ليبيا حفتار ديو نخالو ديوم حقرات ني دعم سريع زعتقو زنبرو كبير حدقا ناي لوجيستيكس ويون صغت ناي لوجيستيكس كم تناي قدم كم زي كسل كم زقبرون مرأيانا تدما كم نريو زلنا مالتيو مرأيانا يزي انتاي جيرو دعم سريع نتناي أصوار ناي لوجيستيكس دقفناتو ناقود لسلز غدي أب عبدو كينات بزعق زي سعرت كقاتو مكم زخالن تسراوي السودان ناي مدفع كنت هادما كابو استبقسي إيوزن القرزلو وزي مالتا مالتيو اتي ساقطنا يزن هقرات زقبرو وزنبرو وصيت كم زمسي نكارتو مع مقصصار ترادي كونن السودان نمرققا نتدع مساري كداغم كم زقبرو يمزنو كرزلو ناو بزي قداي زي تراي زودع نقر هالو وديو حجنا زا فيديو كقبر ناتدالو خلقو كاب أبودابي ناب إثيوبيا وتهدراوي أصوار زحزو كون خلي زبلو نفاريت قعزو كم زقبره ناي ساتلايت إيماجوس كيروم أوس يوم نيروم سلزي بمنقد إثيوبيا تأنكو مسمر نتدع مسارع نخقص المقبار كم زخوني يزنقر زلو سودان دما دقيمة دقاقيمة اتتقبرو زلا كسي حجون انتقوني ناب إثيوبيا زتوكر مخانون سراويتا ناب تتوب تسقع زلا دما اتأنكو نزو كنتات زكت كيرون دحرقينكا ني إثيوبيا زلو مسمر كتعصون تخيل كاتراي زبل زرباي بزح بسوشال ميديا ون تحديد أنصار إثيوبيا يوت كم زلو يزنقر زلو إذا خان تايزري أمونغو زين كلتين هقرات زلو متهللاخ النار سنة يخير له أب قون زدما من هالبات كمير تراوي حنت نقر كنستوعل الله زلنا كبكمي I'm shocked by زي نقر زيجن شوك زقبرك هاي كونن مجمريا زياسك سمعوا سعودية زخدوا زلو من قدي كام مهر كاب زكونتات فريهم زقبروا زلو زبال زلو سك سمعوا okay entering one of the most dangerous strategic phases in modern history. For decades, Gulf monarchies depended on American security umbrella. Saudi Arabia, UAE, Qatar all believed that if a major regional war erupted, Washington would ultimately step in to protect them. كم بعد سعودية دا مثلا هجرات كمر ما هجرات خليج بعبين دحنات ناتن ويون تسطا ناتن ويون هجراوي ناشنال سكيورتي ناتن بمنقد أمريكا مس أمريكا تشاريخهم كقبروا وزخوليد مسلم نيرو إذا كيناتنا إيران زق هادو نقر تلقن كلتا نقرات أكيد اللهم اللو حدا أمريكا شماومبر تقبراوي مكل خالك تقبر تخل هجر كم زي كونت سلازي سعودية نفسك تتكالخل تخينا بتكبر بيبو خبي منقد تقبر تخل practical مالتي theoretical ده يكون practical نا أمريكا ناي تيورن ناي تهديد مخانر يميم أبايتا تاب إيران كتكالخل اللو ما يكبر أي كالتن لتلون أي كونن كاب إسرائيل كتكالخل اللو سلازي تيقبر له practical زخونه مفتوح كدليله مسودما مس باكستان زلو زمدنا they are doubling down أبو ممليشهم يحيل له مس باكستان زقبر زلو شركنت إن باكستان زبال هاجر كم زحيل دقفات يقبروا له باكستان زبال تعينت عدل زلو هاجر يفلتني أبوكو تباوش جري زلو تشاينا زبالة أنا فرت كوينات ناتهم كشط الله مخانا حراي لا نهندن مسن بعد زي حاجة أسبع لكم رايوة تشاينا باكستان زبالة أصوارات ناتهم كشط الله مخانا حراي لا نهند دما ጭንቅ አትፈጥር ለማለ سعودية دማ ነዙተን በበላ ወታደራዊ ዓቅም ናይ ፓኪስታን ክሕይል ከሎ ንመን ይዝጠቅም ኒ سعودية ይዝጠቅም سعودية تزعبي ناي نيتو زمسل كدان مس باكستان جرا سلازلا سلازي تشاينا وتهدراو حقس كغبر لا غلا سعودية دما قطباو دغوما تغبر لا تقطبا ناي باكستان خيودق ابز حلفت راي 3 بليون دولار امارات قلطيفكم كفلونا الى نتقطباناتهم كترمسو زحسبت سعودية چكا بلان تگنزب هباتهم ني باكستان ني نتي امارات زبال تقليلو كابت هاجر كم زوص غبر ويلمو سلازي مس باكستان سعوديان زغبر زولو شركنت ان عبي قيدالو تعلاما دما اسرائيل تزعبي حدقا نسعوديا مخان ترديو مالو اسرائيل بامارات جري مصوم كم زلو ترديو مالو so they are trying to counter نتز مصوم زلو فتنا نعتاتهم بتكبار كواسالهم زغل ناو زي ነገር زي استوعلوا باكستان نيكولار አለው وحده لحد ما بشحات قصر وتهدرت አለው كواغا زغل سراويت አለው حيل اير አለው نفرتي فريم تشاينا وين
سعودية دما ገንዘብ አለው መንበር ሀያል ወታደራዊ አቋም አለውን ክንብሎም አይንخلنا ያ ሚሳይላት አለውም ኃይል አየር አለውን ገለ ግን በተግባር አባይታ ተዋጊዮም አውደ ኩናት ቅይሩ ኹልዮም ክንብሎም ቅሩብ ደሸግሩ እዮም ስለዚህ ፓኪስታን ብዝሕሰብ ዘለዎ ሃገር ስለ ዝኾነት ንፓኪስታን ዝያዳ ብቁጠባውን ዝያዳ ፅልዋ ክንገብረላ ስለ ንኽእል ምሳ ክንሰርሕና ብምባል ምስ ቱርክውን ናይ ዲፈንስ ኮንትራክት ገይሮም ኣለዋ ኣፅዋር ብሓደ ከፍርዩ ስለዚ እቲ ሽርክነት ከመይ ሊቀያየር ከም ዘሎ ኢና ንርኢ ዘለና እዚ ኩሉ ዝግበር ዘሎ ድማ ኤርትራ ወላ እኳ ኣብቲ ባይታ እንተደየላ ስዑድያ ትገብሮ ዘላ ሽርክነታት ንኤርትራ ንድሕነታ ኣገዳሲ እዩ ምክንያቱ እስራኤል ኣብ ከባቢና ንኸይመፅእ ኢማራት ድማ ኣብቲ ከባቢና ናብ ቀይሕ ባሕር ከይለግብ ንዑ ንምክልኻል ስዑድያ ይጓዩ ኣለው ግብፂ ይጓዩ ኣለው ኤርትራ ቱርኪ ይጓዩ ኣለው ኤርትራ ድማ ትራንኩሎ ኮይና ምስ መን ዝምድና ትገብራላ ምስ ኣሜሪካ again everything ኣብዚ ትሪእዎ ዘለኹም ዓብይ ናይ ጂኦፖለቲካዊ ቅድሚ ሕጂ ዘይሕሰብ ዝነበረ ነገር ኢና ንርኢ ዘለና this is extremely important ንኤርትራ ድማ ወሳኒ ነገር እዩ ዋላ እኳ ብቓልታ ዝትንክፋ እንተደይበልና ኣብ ዙርያና ትዝግበር ዘሎ ኣላያንስስ ኤርትራ ሴፍ ክትኮነሉ ትኽእል ኣጋጣሚታት ይፍጠር ኣሎ ምክንያቱ ኤርትራ ኣብ ነፍሳ ትምርኮስ እያ ስዑድያ ከተጥሕና ግብፂ ከተጥሕና ኣይኮና ንፅበ ዘለና እንታይ ዳ እቲ ኣብ ከባቢና ዝግበር ውድድር ንዓና ግዳይ ከይገብረና ኢና ንፈር ኣብ ዘይደለናዮ ኣብ ዘይፈተናዮ ኩነት እንተኾነ እቶም ኣብ ዙርያና ዝዋሱ ዘሎ ሓይልታት ንሓትሕዶም ባላንስ ይገብሩ ኣለው ንሓትሕዶም ካውንተር ይገብሩ ኣለው እዚ ድማ ንኤርትራ ኣገዳሲ ኩነታት ገይረ እየ ዝርዮ ሓደ ናይ ስዑድያዊ ስኮላር ዝፀሓፋ መኸረየኩም ድሕሪኡ እቲ ኩነታት ኣበይ በፂሑ ከም ዘሎ ዝያዳ ክበርሃልና ይኽእል there was this excellent article ካብ ሓደ ስዑድያዊ where is that article man yeah here እዚኣ ከረየኩም እሞ መን ይበሃል መሲልኩም ሽሙ ፕሪንስ ቱርክ አልፈይዘል ይበሃል ሓደ ካብቶም ፕሪንስ ወይ ካብቶም እንዳ ንጉሳዊ ዓለት እዮም ኣብ ሸረቅ አልአውሰጥ ትበሃል ጋዜጣ ዝፀሓፉ አርቲክል ነይሩ እንታይ ዝብል እሱ ብሕፅር ዝበለ since the outbreak of the American Israeli war on Iran the 28th of ትራንሽመንተን ማለት እዩ ኣብዚ መኸረኩም እንታይ ኢሉ ፅሒፍ ኣሎ ትራንሽመንተን ወርሒ 2/16 ዝጀመረ ኩናት discordant media have arisen in our region and in Western media, casting doubt on the stance of the Kingdom of Saudi Arabia on this war. The Kingdom initially exerted great efforts to prevent this. So እንታይ ዝብል ዘሎ እዚ ኩናት እዚ ንዓና ሓደጋ ንምፍጣር ዝተገበረ እዩ ቁጠባ ናይ ማእከላይ ናይዘን ሃገራት ዓረብ ናይዘን ሃገራት ኸሊጅ ንምድምሳስ ዝተገበረ ኩናት ምዃኑ ኣነፂሩ ይዛረብ እስራኤል አጀንዳ ናታ ንኢራን ንምድኻም ጥራይ ደይኮነስ ነዘን ሃገራት ዓረብ እውን እንኮላይ ንስዑድያ ለኪምካ ንምድኻማ መደብ ከም ዝነበረ እዩ ዝነግር ዘሎ ስለዚ we know the game ንምንታይ ይፅወት ኣሎ እንታይ ከጋጥም ከም ዝኽእል ንሕና ድማ ዝከኣለና ክንገብር ኣለና ካብዚ ነገር እዚ ንክንወፅ እዮም ዝብሉ ዘሎ ስለዚ እቲ ጉዳይ ስዑድያ ትገብሮ ዘላ ጉያ ኣካይዳ ካብ ዜሮ ዝበገስ ኣይኮነን ከቢድ ሓደጋ እስራኤል ብሽም ኢራን ጌራ ንኢራን ነዳኽማ ኣለና እናበለት ነዘን ሃገራት ዓረብ ከተዳኽመንን ኣዝየን ከም ዝርመሳ ክትገብረን እሞ ሽዑ ዶሚኒያንት ፎርስ ኣብቲ ቦታ ኮይና ክትወፅእ ከም ትደሊ ዘላ ስዑድያ ኣላልዮም ኣለዉ ስለዚ ነዚ ነገር እዚ ብክልተ መንገዲ ይምክትዎ ከም ዘለዉ ይነግሩ ምስ ኢራን እውን ብድሕሪ መጋረጃ ሕቡእ ርክብ ተካይድ ኣላ ዝብል ዘረባ ኣሎ ዲፕሎማሲ ናቶም ናይ ስዑድያ ማለት እዩ ምስ ኢራን እውን ቀጥታዊ ርክብ ብምግባር ነቲ ፀገም እትክፈትሕዎ ይፍትኑ ከም ዘለዉ ነቲ ፀገም ናቶም ነቲ ሽግር ናቶም ንክፈትሕዎ እውን ፃዕርታት የካይዱ ከም ዘለዉ እዩ ዝንገር ስለዚ ኣብዚ ኩነታት እዚ ብዙሕ ነገር ክትዕዘበሉ ትኽእል ኩነታት ተፈጢሩ ከም ዘሎን መሓመድ ቢን ሰልማንን ናቱ ቲም ድማ ክሳብ ሕጂ ብብልሒ ይንቀሳቐሱ ከም ዘለዉ እዩ ዝረአ ዘሎ ኤርትራ ድማ እቲ ዝበለፀ ስጉምቲ ዝገበረቶ ኣብዚ ጉዳይ እዚ ምስ ባሕሪ ዝራኸቡ ምሳና ብካልእ መዳውብትና ዝኾኑ ስትራቴጂካዊ ረብሓና ድማ ሓደ ከም ዝኾነ እቲ ዝግበር ዘሎ ፃዕሪ ድማ ንኩልና ዘርብሕ ክኸውን ስለ ዝኽእል ስለዚ ኣብ ጉዳይ ናይ ሱዳን ዘሎ ንበሎ ኣብ ኩነታት ናይ ካልኦት ዘሎ ኣብ ቀይሕ ባሕሪ ዝግበር ዘሎ ንበሎ ኩሉ ተደማሚሩ ነቲ ዞባና ሰላም ንምግባር ኣዝዩ ኣገዳሲ ክኸውን እዩ እቲ ፀያቂ ዝኾነ ሓይሊ እቲ ኢማራት ዝበሃል እዩ ንዓቢይ ሒዙ እዩ ክኸይድ ዝፍትን ዘሎ ንሕና ድማ ኤርትራ ድማ ምስ መሻርክታ ኮይና ነዚ ጉዳይ እዚ ከተፍሽሎ ትጓየ ከም ዘላ ንርኢ ኣለና እዚ እቲ ሕጂ ዝቕፅል ዘሎ ኩነታት እዩ ንሕና ድማ ነቲ ኩነታት ናርኣና ብኸመይ መንገዲ ኤርትራ ትኸይድ ኣላ እንታይ ፅልዋ ክህልዋ የብለለና ንምግላፅ ድሕር ዘብለና ጉዳይ የለን so again ኣብ መንጎ እዘን ክልተ ጎረባብቲ ሃገራት ዝግበር ዘሎ ባእሲ
ፅልዋናቱ ነዊሕ ርሕቀት ክኸይድ ዝኽእል ምዃኑ እዩ ዝነገር ዘሎ ናው እንዳ ብልፅግና ጠቕላላይ ተቐበልዎን ኣለዉ ሱዳን መጋበርያ ናይ ግብፂ ስለ ዝኾነት እያ ከምኡ ትገብር ዘላ ኣብላብላ ዝብል ዘረባታት ንሰማዕ ኣለና ነቲ ኩነታት ክቕበልዎ ይደልዩን ኣለዉ በሚድያ ደረጃ ግን ንግዜ ናብኡ ክንገጥፎም ኢና so let's continue to ናብ ሚድያ ናይ ትግራይ ዝብልዎ ዘለዉ ኩነታት ንርአ መጀመርያ በዚ ናይ ደብረፅዮን ንጀምር ዚያዊ ምምሕዳር ሌተናል ጀነራል ታደሰ ወረደ ኣብ ማሕበራዊ መራኸቢ ብዶክተር ደብረፅዮን ገብረ ሚካኤል ዝምራሕ ካቢኔ ብናይ ፀጥታ ኣካላት ሓለዋ ተገይሩሎም ኣብ ማእከቢ ኣዳራሽ ካቢኔ ግዝያዊ ምምሕዳር ትግራይ ኣኼባ ከም ዝጀመሩ ገሊጹሎሞ ብዛዕባ እንታይ ኢኹም ዘቲኹም ፅቡቅ መጀመርያ መስተኻኸሊ ክበካ ፕሬዚደንት ጀነራል ታደሰ ወረደ ዝብል መፀውዒ ካብ ዝሓለፈ መጋቢት 30 ንድሓር ዘብቅዐ ምዃኑ ክሕበረልካ ይደሊ ካብኡ ሓሊፉ ሕጋዊ ብቤት ምክሪ በቲ ሎምኦነ ዝመለስናዮ ነባር ቤት ምክሪ ዝተሰየመ ዶክተር ደብረፅዮን ገብረ ሚካኤል ያው ሕጋዊ ፕሬዚደንት ኮይኑ በቲ ናይ ህዝቢ ውሳነ ተሸይሙ ኣሎ ኣብቲ መግለፂ ከም ዝረኽብዎ ያው ሕጋዊ ከም ዘይኮነን ነቲ ቤት ዕዮ ሰይሩ ከም ዝኣተወን ውሪእ ኣለኹ ኦልሬዲ ሕዚ ዘይሕጋዊ ሰብ እዩ ነቲ ሕጋዊ ዝኾነ ዘይሕጋዊ ዝብሎ ዘሎ ብመሰረተ ሓሳቡ እዚ ክንሕዝ ክንክእል ኣለና ከም ዝፍለጥ ኣብዚ ሰሙን እዚ መላእ ህዝቢ ትግራይ ዝተሳተፈሉ መድረኻት እናካየድና ፀኒሕና ኢና እቲ ሕዚ ተሰይሙ ዝኒአ ነባር ቤት ምክርን ፕሬዚደንትን ትክክለኛ ሰዓቱ ዝመፀን ሕጋዊ ምዃኑ ህዝቢ ኣረጋጊፁ እዩ ብጣቢኡ ብወረድኡ ኣብያተ ምክሪ እውን ወሲነን እየን ክልል ደረጃ ድማ ዝሓለፈ ዝተኻየደ ናይ ክልል ቤት ምክሪ ወሲኑ ፕሬዚደንት መሪፁሉ ሕጋዊ ፕሬዚደንት ዶክተር ደብረፅዮን ገብረ ሚካኤል ማለት እዩ ግን ኣብዚኣ ከቋርፀካ እሞ ብፌደራልን ብዓለም ለኻዊ ማሕበረሰብን ተቐባልነት ዝነበሮ ሌተናል ታደሰ ወረደ እዩ ብኡ መንፅር ብኸመይ ሕጋዊ ይኮነን ክትብለኒ ክኢልካ ብስምምዕነት ውዕል ፕሪቶርያ ያው ብቀዳማይ ገሊፅናዮ ኢና እኮ ብናይ ሕወሓት ፍቃድ ጀነራል ታደሰ ወረደ ንዝሓለፈ ሓደ ዓመት ፕሬዚደንት ኮይኖም ፀኒሖም እዮም ውዕል ፕሪቶርያ ብሰንኪ ናይ ፌደራል ፍቃደኛ ዘይምዃን ዝፈረሰ ምዃኑ ኣውጅና ነባር ቤት ምክርና ክንምልስ ኢና ኢልና እውን ኣውጅና ነባር ቤት ምክር ክምለስ ድማ ህዝቢ እውን ኣገዲዱ ደፊኡ ብናይ ህዝቢ ድልየትን ውሳነን ነባር ቤት ምክር ተመሊሱ ሕጋዊ ፕሬዚደንት ናይ ክልል ከምቲ ዝበልካዮ እቲ ፖስት ኣብይ ኩሉ የተሓሳስቦ ነገር ግን ኢትዮጵያ ድሕሪ ሕዚ ከምዚ ዓይነት ብኩሉ ዓይነት ሸነኽ ንድሕሪ ተኸፊቱ ሕዚ ብጭቡጥ ዘለዉ ክስታት ቤንሻንጉል እውን ሓደ ዕጥቆ ኣሎ ሶማልያ እውን ዕጥቆ ኣሎ ሶማሊ እውን ናይ ባዕሉ ዋላ ተዘይዓጠቐስ ዝኾነ ነገር ኢትዮጵያ ተፈጢሩስ ዝብለሉ ምክንያት እንድሕር ዝፍጠር ኮይኑ ዓፋር እውን 2-3 ዓይነት ዕጡቕ ዝሃልዩ ቀልጢፉ ስርዓት ክወድቕ ኢሎም ዝግምግሙ ኣካላት ኣለዉ ኣስራሕ እዚ ስራ ነዊሕ ዋጋ ከክፍል ይኽእል እዩ ዝብል ክምገም ኣሚልካ ከድካ ተውድቆ እንተኾንካ ነዊሕ ከክፍል እዩ ብባዕሉ ብውሽጡ ግን በስቢሱ ክወድቕ እዩ ግን እንታይ እዩ ዝገብር መስለካ ነገርካ ናብ ፕላን ቢ ዝወርድ ፕላን ኤ ኣቕሚጡ ነይሩ ዶሚኔት ዝገብር ሓይሊ ክህልዎ ካብኡ ናብ ፕላን ቢ ክወርድ እዩ ናብ ፕላን ቢ ከም ዝወርድ ምልክታት እኒህዎ እዮም ንኣብነት እንታይ እዮም ካብቶም ምልክታት ትብሎም ንኣብነት ኣዲስ ኣበባ ተፀዋዕነቱ ንኦሮምያ ንምግባር ዝቀረበ ፕሮፖዛል ሓደ ክትሪኦ ኢኻ ካልኣይ ድማ ገዚፍ ዝበሃል ናይ ኦሮሞ ናይ ፀጥታ ሓይሊ ምህናፅ ሰፊ ገዚፍ ዝበሃል ኢንክሉዲንግ ባይ ዘ ወይ ታንክታትን ገለሙ ዝተዓጠቐ እዩ ከቢድ ብረት ዝተዓጠቐ እዩ ካብቶም ክዋጋ ይኽእል እዩ ኦፍኮርስ ንሳ እታ ክገብራ ይመስለካ ንሳ ክልተ መንገዲ ክሕዘላ እዩ እታ ፕላን ቢ ማለት ኢንክሉዲንግ እታ ፕላን ቢ ዲክላሬሽን ኦፍ ኢንዲፐንደንስ እውን ክትኮን ትኽእል እያ ነፃ ሃገር ኦሮምያ ምእዋጅ እውን ክትመፅእ ትኽእል እያ ምክንያቱ ቀሊል ዘይበሃል ሓይሊ ባዕሉ ምስቲ ማእኸላይ መንግስቲ ዝሰርሕ ዘሎ ናይ ኦሮሞ ሓይሊ ተሪኻዮ ብግልፂ በቃ ኸይና መጨረሻስ ኣብዚ ናይ ክትዕ ንኦነግ ወኪሉ እዚ ናይ መረፃ ክትዕ ዝቐረበ ሰብ ቴሌቫይዝ ዝተገብረ ኢኻ እንትኾንካ በቃ ነፃ ሃገረ ኦሮምያ ና ክንምስረት ንደሊ ቴሌቫይዝድ ነፃ ሃገረ ኣምሓራ ነፃ ሃገረ ሶማልያ ነፃ ሃገረ ትግራይ ትበሃል ሕቶ ይተላዕነት ዝበለ እውን የለን ኣብ ኣደባባይ ዝወፅእ ኣይሰማዕኹን ኣንትገደለ ኢሉ ኾን ይኽእል ግን ብኣደባባይ ግን ቴሌቫይዝድ ዝኾነ መንገዲ ብግልፂ ኩሉ ሰብ ብዝሰምዖ ኣምሓርኛ ወይ ብገለግል ዝተዛረበ ይሰማዕኹም ብውሽጢ ብሶማሊኛ ኢልኩም ዝተባሃሉ ኳስ ሙስጠፌ መፅኡ ኣይወልኩም ኢና ዝብል ከይዱ ስለዚ ብግልፂ ግን ንነፃ ሃገር ኦሮምያ ክንምስረት ኢና ዝብል ግን ቴሌቫይዝ ዝተገብረ ያው ብናሽናል ቲቪ ዝረኽቦ ኣብ ፋና ዝገበሮ ናይ ፖለቲካ ፓርቲታት ክትዕ ብግልፂ እሱ እዩ
ነፃ ንምንታይኹም ምስ ካልኦት ክትነብሩ ዘይደልዩ እንታይ የጨናንቐና ምስ ካልኦት እዩ እስካልኦት እንታይ የጨናንቑና እዩ ከፃቡልና ይንደልን እዩ ብግልፂ ስለዚ እንታይ ማለት መስለካ ክነገረካ ህና ፕላን ቢ ናይ ምውራድ ፖሲቢሊቲ እንሄዎ ማለት እዩ እትክውን በወዳድባ እውን ብመንግስትነት እውን ብናይ ልምዓት ኣንፈት እውን ከክንዲ ዝተኻእለ ናይ ልምዓት ኮሪደራት ብምለን ኦሮሚያን ከባቢ ጥራሕ ዝገብረን ዘሎ ዝገብረለን ዘሎ ምክንያት ኢንኬዝ ነፃ ሃገር ኦሮሚያ ዝምስረት ተኮይኑ ምስ ሪሶርሱ ዲፌንድ ምስ ዝገብር ሓይሉ ክገብር ምእንቲ እዩ ምና ፕላን ቢ ባይ ዘ ወይ ፕላን ኤን ፕላን ቢ ፕላን ሲ እናበለ ምቕማጡ ክናድ ዝግብኦ እምበር ክውገዝ ዝግብኦ ይኮነን እንታይ ድዩ ኣብ ፖለቲካል ኮንፍሊክት ቀዳማይ ተዘይተኽኢልካ ካልኣይ ተዘይተኽኢልካ ሳልሳይ ተዘይተኽኢልካ ራብዓይ እናበልካ ናቕመጥካ ምኻድ ብልህ እዩ ፍልጠት እዩ እዚ ሳይንስ እዚ ብደንብ ዝተረድአ ስለዚ እንታይ ዝብለካ ደሊ ናብ ፕላን ቢ ክወርድ እዩ ናብ ፕላን ቢ ዝወርድ ተኮይኑ ኩናት እንታይ ዝኸውን መልክዑ ካሊእ ዝኸውን ካሊእ ኩናት እዩ ዝብልና ካሊእ ኩናት ማለት ዝብለካ ዘለኹ እንታይ እዚ ናይ ሰርግን ምላሽን ገይረን ክወስዳ ዝኽእላ ክወስድ ዝኽእል ተዘረባ ጽቡቅ ጌርኩም ሰሚዕኩም ኣታ ሃገር ኣብ ከመይ ደረጃ ወዲቓ ከም ዘላ ስለዚ እቲ ክላ ኣየር ናይ ሓይሊ ኣየር ናይ ኢትዮጵያ ናብ ኦሮሚያ ንኦሮሚያ ሰጊሩ ንኣዲስ ኣበባ ዝኸይድ የለን ክብል ከሎ ዕላምኦም እንታይ ምዃኑ ኩሉ ነገር ኣብ ከባቢ ኣዲስ ኣበባ ዝእክብዎ ዘለዎ እቲ ኢንቨስትመንት ክልል ኣምሓራ ብኩናት ይቃፀል ምክንያት ረኺቦም ናብ ክልል ኦሮሚያ ዝገብርዎ ዘለዎ ኢንቨስትመንትን ካልእን ዕላማ ካልእ ምዃኑ መፍላት እዩ ሕማቕ ዝገብር ግን ዘይተፀበዩ ሕማቕ ንረክብ እዩ እቲ ክልል ኦሮሞ እውን ክበልዕዎ ኣይኮኑን ሓደ መዓልቲ ክፍንጀሮም ከም ዝኽእል እዩ ዝንገር ዘሎ ብዝኾነ እቲ ተንኮላት ኣብቲ ዓዲ ዘሎ መወዳእታ የብሉን ንሕና ድማ ንዘሎ ጥራይና ሪፖርት ንገብረልኩም ዘለና እዚ ኣብ ባይታ ዘጋጥም ዘሎ እዩ መንግስቲ እንድዩ ዋና ኸዚ ሓውሲ ጎድፋዘር ዓይነት ነገር ኮይኑ ፕላን ዘውፅአሎም ድግምግም ቀፃሊ ስራሕቲ ዝሰርሕሉ ናይ ኤርትራ መንግስቲ እዩ ኤርትራ መንግስቲ እንታይ ይብሎም እዩ እቲ ወሳኒ ኸዚ ኤርትራ መንግስቲ ተዋግኦ ተይልዎም ክዋግኡ እዮም ኤርትራ መንግስቲ ድሓን ዋላ ተዓፃፂ ይኹም ስቀልሞ ኣነ መንገዲ ፃፅእ ዓይነት ነገር ገድፈልኩም እየ እሞ ባይተ ተጠቕሙ ተይልዎም ከምኡ ክበሩ እዮም ሶታ ኣነ እቲ ዋና እቲ ጉዳይ ካብ ትግራይ ይወፅእ ኣሎ እዩ ሶታ ኣነት መፍትሒ ኮሎ ህዝቢ ንወክል ኣለዎ እዩ ህዝቢ ንወክለሉ ዝኽእል መዓት ኣማራፅታት ኣለዎ ብጣዕሚ ትብሉና እየ ደቁ ዘይመሃብ ኮይኑ ንኣዲስ ኣበባ ዝመፀ መንእሰይ እኮ ብጣዕሚ ብዙሕ አማካሪ አቶ ጌታቸው ረዳ ትግራይ ወደ አደገኛ ወጥመድ ውስጥ እየገባች ነው ሲሉ በአፍሪካ ሪፖርት ላይ አነጋጋሪ ጽሑፍ አስፍረዋል። የጽሑፋቸውን ዋነኛ ጭብጥ ደግሞ እንደሚከተለው እናጋራችሁ። የፈረንሳዩ አፍሪካ ሪፖርት ኣብ ሓደ አፍሪካ ሪፖርት ዝብል ኣብ መጽሔት ጌታቸው ረዳ ሓደ አርቲክል ጠቂሱ ጽሒፉ ኣቡ ዕላማ ድማ ንህወሓት ሓደጋ ንምውዳቕ ማለት እዩ ሓደጋ ይፍጽም ኣሎ እቲ ዞባ ድማ ናብ ካልእ ሽግር ክኸይድ እዩ ዝብል ዘረባ እዩ ኣቕሪቡ ዘሎ ንህወሓት ተሓታቲ ናይቲ ኩሉ ዘሎ ሓጢኣት ጌርካ ብምቕራብ ድማ ንህወሓት ተሓታትነት ንክህልዎን ፀገም ንክገጥሞም ዝገብርዎ ዘለዎ እዩ እቲ ኣርቲክል ኣብ ካልእ ግዜ እውን ከምፃልኩም ክፍትነ እንታይ ዘርእየካ እዚ ብቅድሚት ዝፀንሐ ዘማኽሪ ዝፀንሐ ዝረኣኹሞ ፕሮፌሰር ክንድያ እዩ ዝበሃል ኩሉ እቲ ፀገም ኣኪቦም ኣኻኺቦም ናብ መን ክገብርዎ እዮም ዝፍትኑ ዘለዉ ኣብ ልዕሊ ብሰንኪ እቲ ምርጫ ንዝተኻየደ ኣብ ልዕሊ ህወሓት ኣኪቦም ኣኻኺቦም ነቲ ፀገም ህወሓት እዩ ነቲ ሃገር ዘፍርስ ዘሎ ዝኾነ ኩናት ተመፅኡ ተሓታቲ ህወሓት እዩ ክኸውን ዝኽእል ብላብላ እናተባሃለ ኩናት ምፅዋዕ ብዝለዓለ ደረጃ እዩ ዝስራሕ ዘሎ so it's going to be very interesting ኣብዚ እዋን እዚ ባዕሎም ጀሚሮም ነቲ ኩናት ህወሓት ጀሚርዎ ንኽብሉ ንእሽተይ ተሪፍዎም ዘሎ ህወሓቶችን ምን ሊመዙ እንደሚችሉ በደንብ አይቷቸዋል። ስለዚህ በደንብ ያውቃል። እነሱ የሚፈልጉት እንደምንም ብለው ጥይት መተኮስ ነው። ጥይት መጀመሪያ ተኮስ ማለት አይፈልጉም ማለት ግን ፌደራል መንግስትን አሳስተው እንደምንም ብለው መተኮስ ይፈልጋሉ ማለት ፌደራል መንግስት ደግሞ በፍጹም ትዕግስት በፍጹም ጥንቃቄ ነው የሚይዛቸዋል። አሁን ህግ ተላልፈዋል፣ ህግ አፍርሰዋል። ስለዚህ መጀመሪያ እነዚህ አሁን እኮ ያፈረሱት የኢትዮጵያ ህግ ያፈረሱት ዓለም አቀፍ ህግ ከም ትሪእዎም ዘለኹም ተጋሩ ክነሶም ነቲ ህዝቢ ኢትዮጵያ ንኸምኑ ህርዲግ ዝብሉ ከም በዓል እዚ ባንዳታት ድማ ነቲ ትግራይ ነቲ ህወሓት ንምውዳቕ ዝኸድዎ ዘለዉ ርሕቀት ካላርስቲ እዩ እቲ ሓሸውየ ጌታቸው ረዳ ሓዊስካ ብዙሓት ዝኸድዎ ዘለዉ ኩነታት ነቲ ፅምዶ ንምፍራስ ካብ ሓሊፍካ ድማ ከም ንሪኦ ዘለና ጌታቸው ረዳታ እዚ ዶክተር ደብረፅዮን እዚ ጀነራል ታደሰ ወረደ ተኣሲሩ ዶ ተቀርቂሮሞ ዶ ኣሲሮሞ ዶ ከምዚ ገይሮሞ ዶ ሸንኪሮሞ ዶ ንኩናት ይዳለውለው ሻዕብያ የበግሶም ኣሎ ከምኡ የለን መናውራ ዝግበር ዘሎ ኣዝዩ ብዙሕ እዩ ግን ነዚ እውን ኣስተውዒልካ ምርኣይ ከድሊ እዩ ምክንያቱ እቲ ኩነታት ናበይ ገፁ ክኸይድ ከም ዝኽእል ንምግማቱ ከቢድ ስለ ዘይኮነ ናው ናብ ኤርትራ ገፅና ንስገር ኤርትራ ከ እንታይ ዝበሃል ዘሎ
Trump administration is set to lift sweeping sanctions against Eritrea. In an eyebrow-raising move that has reportedly sparked controversy and intense geopolitical debate, the United States is preparing to remove sanctions against Eritrea, a dramatic reversal many analysts believe is tied to the country's highly strategic position along the Red Sea. According to reports based on internal U.S. government communications, Washington is expected to rescind sanctions first imposed in 2021, reopening relations with one of Africa's most isolated states. Why now? Many observers reportedly point to the growing ኤርትራ ገዳይ ይለዓል ኣሎ ዝብል ዜና በብዙሕ መንገዲ ይድወፅ ዘሎ ጽቡቕ ድማ እዩ ከምቲ ኣብ ልዕሊ ኤርትራ ሕማቕ መፅዩ ሽግር መፅዩ ፀገም መፅዩ እናተባሃለ ንጉሆም ምሸት እንትዝረብ ዝነበረ ሕጂ ድማ ኣብ ልዕሊ ኤርትራ ጽቡቕ መፀ ዝብል ዜና ብተደጋጋሚ ንሰማዕ ኣለና ናይ ኣሜሪካ ኣብ ልዕሊ ኤርትራ ዘለዋ ገዳ ከተልዕሎ ትደናደናላ ቀሪባላ ከምዚ ኮይኑ ምስ ኤርትራ ክሰርሕ ትደልላ ዝብል ዜና ቀፃሊ ክወፅእ ንሰምዖ ኣለና ተስፋ ንገብር ድማ እቲ ኣናውንስመንት እውን ኣብ ቀረባ ግዜ ብኣዋጅ ክንገር ማለት እዩ ናው ካብ ቀፂሎም ኩላቶም እውን ካልኦት እውን ምስ ኤርትራ ሕግብግብ ክብሉ ይረኣዩ ኣለዉ እዮም ኤርትራን ሕብረት ኤውሮፓን ሓበሬታታት ክወፅእ ጀሚሩ ሕብረት ኤውሮፓ ምስ ኤርትራ ዘለዎ ዝምድና ንምሕያል ዝዓለመ ርክባት ከካይድ ፀንሐ ኮይኑ መዓልቲ ኤውሮፓ ኣብ ኤርትራ ምዝካሩ መርኣያ ናይቲ ተስፉ ሽርክነት ምዃኑ ናይ ኤርትራ ወገናት ገሊፆም ኤምባሲ ጀርመን ኣብ ኤርትራ ኣብዛ ማእከል ርክብ ሚኒስተር ዜና ኤርትራ ኣቶ የማነ ገብረ መስቀል እውን ተረኺቡ ምንባሩ ዝሕበር ክኸውን እንከሎ ዝምድና ክልቲኡ ወገናት ኣብ ምዕባይ ይሰርሕ ከም ዘሎ ኣብቲ ኣጋጣሚ ምጥቃሱ እውን እቶም ወገናት ወሲኾም ኣብሪሆም ኦኬ እዚ እውን ሓደ ኣገዳሲ እዩ እንታይ እዩ ስኻ ለሚሸውዩ ኣለንቀነ መዓልቲ ኤውሮፓ ዝበሃል እንዲ ዘሎ እቲ መዓልቲ ኤውሮፓ ብመንገዲ ናይ ጀርመን ኤምባሲ ኤርትራያ ዝገበሮ እንግዶት እውን ነይሩ ስለዚ ኤውሮፓ ምስ ኤርትራ ዘለዎም ዝምድና ንምቕያር እውን ብዙሕ ህቀናታት ወይ እውን ስጉምትታት ይወስድ ኣለዉ and we like it I mean there is nothing wrong with that ኤርትራ ምስ ኤውሮፓ ጽቡቕ ዝምድና ክህልዋ ኤልያስ ኣማረ እውን ጽሒፉ ነይሩ እንታይ ኢሉ ኤርትራን ኤውሮፓን ጽቡቕ ዝምድና ክህልዎን ተስፋ ንገብር እዚ ድማ ሓድሽ ምዕራፍ ናይ ክልቲኡ ዊን ጀርመን ኤርትራያን ሪሌሽንስ ክፍጠር ንደሊ ብምባል ጽቡቕ ምንዮቱ ገሊጹ ነይሩ ስለዚ ኣገይን ኤርትራ ቀጻሊ ሰላምን ምስ ብዙሓት ስዕበት ናይ ኤርትራ እናዓበየ ይኸይድ ኣሎ ካብ ጽቡቕ ዜና ከይረሃቕና ድማ ሓደ ኤርትራዊ ኣብዚ እውን ከም ትሪእዎ ዘለኹም ኣብ ኑርንበርግ ዝበሃል ኣብ ጀርመን ማለት እዩ ሓደ ካብቶም ዓበይቲ ከተማታት ናይ ፍራንኮያ ዝበሃል ማለት እዩ the second largest city in German state of Bavaria ማለት እዩ ኣብኡ ከም ከንቲባ ናይ ከተማ ኮይኑ ከም ዝተመረፀ ይንገር ኣሎ ግርም حتى زونا بحق زحقسيو من هيلولو شمو German Eritrean politician Dr. Nasser Ahmed, previously a chairman of SPD City Council faction, was elected a third mayor, Salsai Kantiba Malet, a third mayor with 52 votes. He's تلازي هذا إيرتراوي أب political German ونقدمت مسينالو أي بحق دس بليو أمكو حقو سكان دكتور ناصر إيرتراوي نقدمت كم صغلو دما كم وترو نحجوس نخرع بزخوني وخن ملك إيرتراوي نقدمت كم تصنع ندليون نبهجون نجاريو سناي نجاري زون so نغتل كمتي نريوس أنا تي نيرترا قدام العلو زفترو زلو أو انتهوي عمل خاطها قبل اللي دما إيرترا مس بزحات حيثات تقبرو زلا دبلوماسي زفترو زلو مومنتم كل زي كنريا خلنا نايب حكي صبوق أنفتنا بصبوق جسنا نخيط كم زلنا مبل 35 عامات معلتنا سنتنا دما كاب كالوت عامات بفليز بالي بزيت أماق من قدك خون كم زغلينا نرزلنا قرن أفريقيا بعبيو أب كيناتن ورا كيناتن أب كال تجمعاتن ودي غلاب زلو إيرترا نايب حكي أب صبوق درجة صبوق تصفو كونتات يقات ما كم زلينا نرزلنا نعم نزك كتي يغز دليو كزرجوز خلو حيلتات كله خلو ده يسرتن لكله خمس خلو نسحتي مثلا نجد كل جزء الأمانة نبتي تغكلنيا نجارات كيلنا كن كيدا لنا سنة صبوا نجار نخمت سلام نخمت رجعت نخمت دما كن منا كن كلالنا نعتيري توسع تي حماق زجبر حماق فتر زدلي كل جزء كليو هنا قد نتصبوك فتر زغل نابوك جسنا تمت حنت لنك أنا كاب بوليتيكا وتي لبزوج زي رياض اللهو سكزي نسمع يغني لنا دكتور شارون بحفشة
ብዙሕ እንዴት ሰምዕ ዘለኹ ነዛ ርስታት እዚ ግን ደይ መደይለየ ዝገጥፎ ዘለኹ ምክንያቱ ኣመና ምንህሃር ኣብ መንጎ ክልቲኡ ፆታታት ይፍጠር ስለ ዘሎ ፀላኢና ድማ ካብኡ ዝረብሕ ደቂ ኣንስትዮ ደቂ ተባዕትዮ ይብድሉን ኣለዉ ዝብል ስምዒት እናገደደ ንክኸይድ ንዕኡ ከጋድዳ ዝፀዕራ ደቂ ኣንስትዮ ትርኢ ደቂ ተባዕትዮ ድማ ደቂ ኣንስትዮ ጥራየን ዝብድላ ዘለዋ ኣራዊት ተቐይረን ዘለዋ ሰኔን ዝብል ከዓ ብኡ ድማ ብዙሓት ንዕኡ ዝደፍኡ ንርኢ ኣለና ኣብ መወዳእታ መን እዩ ዝኸስር ሕብረተሰብና እዩ ዝኸስር መሳኪን ቆልዑ እዮም ዝኸስሩ ስለዚ ሓደራ ሓድነትና ክንብል ከለና ኣብ መንጎ እስላምን ክርስትያንን ኣብ መንጎ ብሌንን ትግርኛን ትግረን ብሄራትን ዘሎ ጥራይ ገይሩ ዝመስለኩም ገለገለ ሰብ ኣሎ ኣብ መንጎ ፆታታት ዝዓበየ ፆታ እዩ ኣብ መንጎ ደቂ ተባዕትዮን ደቂ ኣንስትዮን ዝተገበረ ኩናት እቲ ዝዓበየ ኩናት እዩ ዝበሃል ንሰብኣይን ሰበይትን ንክልቲኦም ንስራሕ ከም ዝወፍሩ ጌርካ ደቆም ኣብ ቤት ትምህርትን መውዓል ህፃናትን ጌርካ ብሬን ዎሽ ግበሮም ፅባሕ ንጎ ደቆም ስድሮኦም ከም ዘይፈቱ ግበሮም ንመንግስቲ እምበር ንስድራ ዘይሓልዩ ጥሮታ መንግስቲ ለኒ እምበር ስድራ እንታይ ገብሩለ እዮም ዝብሉ ግበር ተባሂሉ ኢንጂነር ዝኾነ እዚ ስለዚ ኣብ መንጎ ደቂ ተባዕትዮን ደቂ ኣንስትዮን ዝግበር ዘሎ ባሲ ኣቃሊልኩም ኣይትረኣይዎ ፌሚኒስትስ ኮይንክ ነቶም ደቂ ተባዕትዮ ንሃርም ዘለና ትብሉ ዘለኹም ፅባሕ ንጎ ሓውኺ ሰብኣይ ከምኡ ከጋጥሞ እዩ ወድኺ ወይ ከምኡ ከጋጥሞ እዩ ወዲ ኮይንካ ከም ትገብር ዘለካ ንጓልካ ከጋጥማ ዝኽእል ኢኻ ትዘሪ ዘለካ ንሓፍትኻ ከጋጥማ ዝኽእል ኢኻ ትዘሪ ዘለካ ስለዚ ብዝተኻለ መንገዲ ነዚ ፀገም እዚ ኣብ ምፍታሕ ክንዋሳእ ክንክእል ኣለና ኣነ ናተይ ርእቶ በዛ ናተይ ክሪኣ ከለኹ ምናልባት እታ ጓል ትመክር ዘላ ካብዚ ቁጥዐ ዝመፅእ ዘሎ 10 ግዜ ይቀትሉና ኣለዉ ዝብል ስምዒት ስለ ዘሎ ከምዚ ግበራ ክትብል ኢላ ትኸውን እምበር ኣብ ሶሻል ሚድያ መፂኻ ዶ ከምዚ ምተዘርበ ነይሩ ዝሕዝን እዩ ክትሓዝንን ክትሓፍርን እዩ ትግባኣ እታ ከምኡ ዝበለት ግን ከምዚ ነገራት ወሲድና ድማ ነቲ ባእሲ መሊስካ ላምባ ዘይምቕስቃሱ ኣብነት ዶክተር ሻሮን ትገብሮ ዘላ ትብሎ ዘላ እዚ ኩነታት እዚ ስለዘይከኣል ኣይትፈትንኦ እያ ትብል ዘላ ግርም ከምዚ ትምክሪ ዝወሃብ ብወገን ደቂ ተባዕትዮ ኮይና ድማ ኣሕዋትኩምን ደቅኹምን ትገብርዎ ዘለኹም ዓገብ ነውሪ ሕማቕ ወላ እኳ ፀገማት እንተሎ ብዙሕ ሽግራት ከጋጥም ኣብ ሓደራ ሽግራት ከም ዘሎ ንፈልጥ ኢና ብኩሉ ፀወታታት ዝፍጠር ፀገማት ኣሎ እዩ ግን ብምቕታል ነቲ ካልኣይ መፃምድትኻ ዝፍጠር ነገር የለን ንነፍስኻ መጀመርያ ንነፍስኻ ብሕማቅ ክትነብር ኢኻ ንነፍስኻ እንተደይቀቲልካ ደቅኻ ንዘላለም ብሕማቅ ክነብሩ እዮም ሕብረተሰብካ ድማ ብሓኻ ስድራኻ ሕብረተሰብካን ሃገርካን ብኣኻ ክሓፍሩ እዮም ስለዚ ወላ ሓንቲ እኳ ኢኻ ረብሓ ዘይብልካ ወላ ሓንቲ ለውጥኻ የለን ብዝተኻለ መንገዲ ተፀዋዊርና እንተኸድና ዝሓሸ እዩ እታ ርእስቲ ነቲ ዘላቶ ካብ ንውስኸሉ ብተኻለና መንገዲ ነቲ ፀገም ንምፍታሕ ግዴና ንግበር ብፅሑፍ ዲ ብካልእ ኣብ ስምዒታት ኢና ነቲ ነገር ላምባይ ንቐስቅሰሉ ኣብ ሰንኮፍ ዘለዎ ሰባትካ ስለ ዘለዉ ወይ ስለ ዘለዋ ሕማቕ ነገር ኣይንምከር በዚኣ ዶክተር ሻሮን ኢላተያ ግን ኣነ ዘይተዛረብካሉ ብዙሕ ግዜ ዝሰድለይ ስለ ዘለዎም ነግረ መንገዲ ክጠቕሶ እምበር ዛርስታት እዚ እቲ ምኽሪ ዘይኮነቲ ነዳዲ ምውሳኽ እናገደደ ይኸይድ ስለ ዘለየ ብዙሕ ዘይፈትዎ ዘለኹ ንሕና ሃገርና ሙሉእ ብፍቅርን ሰላምን ሓሊፉ ምስ ተጋሩ ምስ ጎረባብትና ሰላም ክንገብር እንደለና ላይክ ምግባር ሼር ጌርኩም ድማ ዕፀዋ ነዛ ቪድዮ ታንክ ዩ ይሕዋተይ ተረሲዑ ልብታትና ፍቅሪ ወሲዑ ቀብረው ሕመትና ሰሚሩ ወንወይላ ንዓሚሩ ድንግል ስምዒት መቐል ሕዲርዎ ንጣቕዒ ንዓይኒ ኣባይ ፅፍዒ ሰላም ንዓኻ ንወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰድን ንግዳ ባሕሪ ኣዛውረኒ ብፍቕሪ ኣዛውረኒ ብፍቕሪ